ዕዙዝ ሰላምታና ካብዚ ካብ ስቱድዮ ሬድዮ ብርሃን ካብ ከተማ ዙሪክ ነናብ ዘለኹም ይብጻሕኩም። ኣብ ዝተፈላለየ ኩርናዓት ዓለም ብምዃን መደባት ሬድዮ ብርሃን ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና፣ ንህዝቢ ኤርትራ ብሓፈሻ፣ ንምእመናን ክርስትና ድማ ብፍላይ ብምኽንያት እዚ ጽባሕ እነብዕሎ በዓለ ትንሳኤ እንቋዕ ናብ ብርሃነ ትንሳኤኡ ብሰላም ኣብጽሓና እናበልና፣ ንሎሚ ብምኽንያት ሳልሳይ ዓመት ሬድዮ ብርሃን፣ ኩላትና ከም ንፈልጦ ሬድዮ ብርሃን ዝተፈላለየ ናይ ምውሃድ ትሕዝቶታት ሒዛ ፈነዋኣ ካብ ትፍልም ሎሚ ልክዕ 3 ዓመታ ኮይኑ ኣሎ። ስለዚ ንኩልኹም ተኸታተልትና ብምኽንያት እዚ ሳልሳይ በዓልና ሓጎስና እናገለጽና፣ ካብ ዝተፈላለየ ከባቢታት፣ ካብ ሰንጋለን፣ ካብ ሽወደን፣ ካብ ዙሪክ ሆርገን፣ ከምኡውን ካብ ቢልበይን ንተኸታተልትና ሓጸርቲ ዕላላት ክንገብር ኢና። ኣብ መደባትና ዘለዎም ትዕዝብቲ ከካፍሉና እዮም ማለት እዩ። ስለዚ ንኩልኹም ተኸታተልትና ኣብ ዘለኹም ኮይንኩም ኣብ መደባትና ዘለኩም ሓሳባትን ርእይቶታትን ከተካፍሉና ድማ በዚ ኣጋጣሚ ክንሕብረኩም ንፈቱ። ሕጂ እምበኣር ንቕጽል ኣለና ናብ ትሕዝቶታትና ከነብል። ኢለና ምስሊ ዓቢ ሸኻ። ደሊለ ዘይለ እምቢልኪ ወሓለ ነገር ምስ ቆሰለ ስዋ ታሪኹ ከይኮነ ዕሰለ ዛሬ ባዒንትኺ ኩሕሊ ከይተዋሕለ ንስኺ ትመስሊ ውርኒዒ ሰሃሮ ንስኺ ተኣኽሊ ኣብ መንቃዕታ ዳዕሮ። ወርሒ ክንዲ ዓውዲ ዱረ ዱር መንገዲ ዘይብልኪ ኣባዲ ገብራት ብዃዕናኑ ከመልኪ ብግዲ ኣይ ዓዲ ኣይ ዓውዲ ንኽፍሎም ብግዲ ክቦ ደርቢ ኸላ መፈጠር ደንበኺ ሰብኪ ገዲፍክዮ ዘይከውን ኮይኑኪ። ንእሽተይ ዝሓወይ ክንዲ ሓሙተይ ኣደይ ዝሓማተይ ኣቦይ ክንዲ ሓሞይ ሓወይ ከም ሰብኣየይ እምብለይ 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 ኢልክዮም ኢዶም መሊስክሎም እምብለይ ኢልክዮም ኢዶም መሊስክሎም እምብለይ ኢልክዮም ዓዶም ገዲፍኩሎም። ኣንቲ ሚለኑ እየ ሚለኑ ሚለና ዑፍ መስቀል ዓድና ሚለኑ ሚለና ኣንቲ መርዓት ላኻ ሰጊርኪ ማሕለኻ ሚለኑ ሚለና ምስሊ ኣሚሻኻ ኣንቲ ሚለኑ እየ ሚለኑ ሚለና ዑፍ መስቀል ዓድና ሚለኑ ሚለና ኣንቲ መርዓት ላኻ ሰጊርኪ ማሕለኻ ሚለኑ ሚለና ምስሊ ዓቢሻኻ ኣንቲ ሚለኑ እየ። እዛ ደርፊ ምስ ሰማዕኹም ንድሕሪት ተመሊስኩም ከም እትኾኑ እምንቶና እዩ ዝኸበርኩም ሰማዕትና። መስፍን ተስፋ ገርግሽ ማዕበል ከምኡ እውን ጽገ ተኽለ ሰንበት ብጫ ሚለኑ ክብሉና ጸኒሖም። እዛ ሚለኑ ትብል ደርፊ ከዓ ኣብታ ሚለኑ ትብል ፊልም ንነዊሕ እዋን ዝኸደት ማለት እዩ። ኣብኣ ስለ ዝነበረት ብትዝታ መሊሳትና ትኸውን እያ ዝብል እምንቶ ኣለና። ደጊምና ንኩልኹም ኣብ ዝተፈላለየ ኩርናዓት ዓለም ብምዃን መደባትና ትከታተሉ ዝኸበርኩም ሰማዕትና፣ ሎሚ ብምኽንያት ሳልሳይ ዓመት ምጅማር ሬድዮ ብርሃን ዝተፈላለየ ትሕዝቶታት ኣዳሊና ኣለና። ደጊምና ንኩልኹም ምእመናን ክርስትና ኣብ ዝተፈላለየ ኩርናዓት ዓለም እንኳዕ ናብ ብርሃነ ትንሳኤኡ ብሰላም ኣብቅዓና ኣብጽሓና እናበልና፣ ሕጂ ናብ ዝቕጽል ትሕዝቶና ከነብል ኢና። ሳባ፣ ማይክሮፎን ናባኺ። ሰላምን ጥዕናን ንዓኻትኩም ይኹን። ተኸታተልቲ መደባት ሬድዮ ብርሃን ከመይ ቀኒኹም? ሬድዮ ብርሃን ዝተፈላለየ ናይ ምውህሃድ መደባት ንምቕራብ ዓሊማ ፈነወኣ ካብ ትጅምር እንሆ ሎሚ ሳልሳይ ዓመት ኣቑጺራ። ኣብ ውሽጢ እዚ ዝሓለፈ ሰለስተ ዓመታት ንኤርትራውያን ኣብ ስደት ንዘጋጠሞም ናይ ምንባር ብድሆታት ንምድህሳስ ፈቲና፣ ኣዝዮም ኣገደስቲ መደባት እውን ኣብ ኣየር ኣውዒልና። መደባትና ንስደትን ብድሆታትን ብሜላ ንምስጋር ዝሕግዙ ኮይኖም፣ ኣብ ማሕበራውን ሞያውን ብድሆታት ኣተኲርና ሰፋሕቲ ዛዕባታት ኣቕሪብና። ንሎሚ ድማ ብዛዕባ ኣብ ውሽጢ ሰለስተ ዓመት ዝነበረና ዕማማት ክንድህስስ ክንፍትን ኢና። ከምቲ ኩሉ ግዜ ንገልጾ፣ እዚ መደባት ናይ ኣኦዘት ፕሮጀክት እዩ። ስለዚ ድማ ንኢሬን ሮደሪግስ ኣብ ኣኦዘት ሓላፊት መደባት ምውህሃድ ብምኽንያት ሳልሳይ ዓመት ሬድዮ ብርሃን ሓጺር ቃለ መሕትት ጌርናላ ኣለና። ብኣጠቓላሊ ሬድዮ ብርሃን ከም ፕሮጀክት ክሕሰብ እንከሎ እንታይ ዕላማ ነይሩኩም? ስለምንታይ ሬድዮ ከም ፕሮጀክት ተመሪጹ? ንምዕዋቱ መደባት ንምውህሃድ ጽልውኡ ከመይ ይግምገም? ዝመጸኩም ግብረ መልሲ ኣሎ ዶ? ሕጂ እቶም ጋዜጠኛታት ብዘይ ዝኾነ ናይ ሬድዮ፣ ብዘይ ዝኾነ ክፍሊት ብነጻ እዮም ዝሰርሑ። ስለዚ መጻኢ ወይ ቀጻሊ ናይ ሬድዮ ብርሃን ከመይ እዩ? ንዝብሉ ነጥብታት ዳህሲስና ኣለና። ኢሬን እዚ ዝስዕብ ኢላ ኣላ፣ ንከታተል። ኣስዒብና ድማ ጽሙቕ ኣቢልና ትርጉሙ ከነቕርበልኩም ኢና። Das Ziel ganz am Anfang, die Idee, ist entstanden, weil wir wussten, dass es sehr, sehr wichtig ist, dass Eritreer und Eritreerinnen und alle Personen, die neu in die Schweiz kommen, verstehen, wie das Leben hier funktioniert, wie die Schweiz funktioniert, wie die Bevölkerung hier tickt. Und um das zu verstehen, braucht es verschiedene Bemühungen. Es gibt viele Kurse, Integrationskurse, es gibt auch die Deutschkurse, es gibt Beratungen, wo man Informationen bekommt. Aber es gibt nichts, wo man sich vielleicht von zu Hause aus mit diesem Thema, wie funktioniert die Schweiz, auseinandersetzen kann. Und das Radio ist ein wunderbares Mittel. Radio kann man zu Hause hören, Radio kann man unterwegs hören, am Handy hören. Da muss man nicht extra in einen Kurs gehen. Und die Idee war dann, eine Sendung zu kreieren, um wirklich die Schweiz ein bisschen näher zu bringen, den Eritreer und Eritreerinnen hier. Und das ist ein wunderbares Mittel, ja. Der Plan war, dass wir sozusagen diese Idee in die Welt setzen, dass wir Personen suchen, die Tigrinya sprechen und diese Sendungen machen, selber machen, dass wir sie begleiten am Anfang in dem Projektaufbau, im Kontakt mit dem Radio, bei technischen Fragen. Wir haben am Anfang auch eine Weiterbildung gemacht, oder? Mit Radio Clip und Klang, dass es auch die Möglichkeit gibt, dieses Radiohandwerk zu lernen. Und dann mit der Zeit, vielleicht ein Jahr, zwei Jahr, dass wir uns zurückziehen und das Radio selbstständig, Radio Berhan, ohne die AOZ, ohne Unterstützung weiterläuft. Das war die Idee. Wir hatten Ideen im Kopf, so diese allgemeinen Themen zur Integration, Wohnungssuche, Schulsystem in der Schweiz, Gesundheitssystem, alle diese Systeme, wie wir hier organisiert sind, wie man hier Sachen macht in der Schweiz. Das sind mal so diese grundlegenden Sachen, wo man weiß, wenn man neu in ein Land kommt, muss man zuerst verstehen, ኣብ ፈለማ እዚ መደብ ዝሓሰብናሉ ምኽንያት ዝኾነ ስደተኛ ኤርትራዊ ይኹን ካልእ ዜጋ ንምውሃድ ብመገዲ ሬድዮ ምግባሩ ኣዝዩ ኣገዳሲ ስለ ዝኾነ እዩ። ኤርትራውያን ኣብ ምውሃድ ብዙሕ ጸገማት ስለ ዘለዎም ብቋንቋኦም ብመገዲ ሬድዮ ናይ ምውሃድ መደባት ምምሕልላፍ ኣዝዩ ወሳኒ ኮይኑ ረኺብናዮ። ምኽንያቱ ብኣኼባታት ወይ ብኮርሳት ናይ ኢንትግሬሽን ወይ ናይ ምውሃድ መደባት ክትሰርዕ ትኽእል ኢኻ፣ ግን ንኹሉ ክትበጽሖ ዝከኣል ኣይኮነን። ብሬድዮ እንተኾይኑ ሰብ ኣብ ሞባይሉ፣ ኣብ ገዝኡ፣ ኣብ መኪንኡ ክሰምዖ ስለ ዝኽእል ኣዝዩ ኣገዳሲ ሜላ እዩ። ምንባር ኣብ ስዊዘርላንድ ከመይ ከም ዝመስል ብቐሊሉ ክንርድኦ ድማ ኣገዳሲ ተራ ይጻወት። ኣብቲ ፈለማ ክንጅምሮ እንከለና ሬድዮ ሓሲብና ሰባት ክንደሊ ስለ ዝነበረና ኣዝዮም ምኩራት ጋዜጠኛታት ረኺብና። መደብና ንሓደ ወይ ክልተ ዓመት ክቕጽል፣ ድሕሪኡ ሬድዮ ብርሃን ርእሳ ክኢላ ክትከይድ እዩ ነይሩ መደብና። እንተኾነ ምስ ኣባላት ሬድዮ ብርሃን ብዘለና ዘገርም ናይ ስራሕ ውህደት እንሆ 3 ዓመት ኮይኑ። እቶም ንኤርትራውያን የጸግሙ ኣለዉ ኢልና ዝሓሰብናዮም ሓበሬታታት ድማ ኣመሓላሊፍና። ብናይ ኣዲኦም ቋንቋ ስለ ዝመሓላለፍ ብዙሕ ከሲቦም ክኾኑ እምነት ኣለና። ካንቶን ዙሪክን ከተማ ዙሪክን እውን ኣብ ሬድዮ ብርሃን ዓቢ ዕግበት ኣለዎም። ብዙሓት ሜድያታት እውን ንሬድዮ ብርሃንን ዕላማታት ዳህሲሶም እዮም። ንኣብነት SRF ማለት ስዊዘርላንድ ሬድዮን ቴሌቪዥንን ናይ ዙሪክ ጋዜጣን ካልኦትን ኣብ መደባት ነቲ ኣገዳሲ ጽልዋ ሬድዮ ብርሃን ዳህሲሰን እየን። ሬድዮ ብርሃን ከምዚ ዝከኣል ከምዚ ዝበለ ጠመተን ሸፈነን ክትረክብ ምኽኣላ ድማ ኣብ ምውህሃድ ስደተኛታት ዘለዎ ተራ ዕዙዝ ስለ ዝኾነ እዩ። ኣብ መወዳእታ ሬድዮ ብርሃን ንኤርትራውያን ከም ሕብረተሰብ ክጥቀሙሉ ዝግብኦም ኣገዳሲ መኣዲ እያ። ኤርትራውያን ንሬድዮ ብርሃን ብኹሉ መዳይ ብምሕጋዝ ኣብ ምሕያል ሕብረተሰቦም ክቃለል እንተኽኢሎም ኤርትራውያን ሕብረተሰብ ዝተወሃሃደን ዕዉትን ክኸውን ከም ዝኽእል ዓቢ እምነት ኣለኒ። Genau. Also die Idee ist immer noch sehr aktuell. Auch auf europäischer Ebene werden wir über das Projekt berichten in verschiedenen Städten. Radio Berhan wird es hoffentlich noch lange, lange, lange geben. Vielleicht wird es von Inhalt anders sein, vielleicht werden andere Themen behandelt, vielleicht wird es, aber ich hoffe, dass das noch lange gehen wird. Wir wissen, dass für die Integrationsarbeit, für dieses Projekt braucht es Geld. Es ist auch Arbeit, die dahinter steckt, und wir wünschen uns natürlich, dass das auch mal dementsprechend bezahlt wird, dass das nicht mehr nur einfach Freiwilligenarbeit ist. Da geben wir nicht auf. Und ich wünsche mir für die Zukunft auch, dass Radio Berhan eine Plattform wird für die Eritreer und Eritreerinnen, ein bisschen für die Community da ist, dass sich Personen auch einbringen, dass sie mitmachen, wenn Fragen sind, wenn Bedürfnisse da sind, dass sie sich an Radio Berhan wenden, vielleicht auch mit Ideen oder wenn jemand eine Veranstaltung plant, dass sie das nutzen. Radio Berhan soll von Eritreer und Eritreerinnen für Eritreer und Eritreerinnen sein. Ich möchte ganz, ganz herzlich dem Radio Berhan Team gratulieren und vor allem auch Danke sagen. Es ist bewundernswert, wie viel Arbeit ihr dahinter steckt, wie viel ihr euch einbringt. Und ihr macht die Arbeit so toll. Ich glaube, es ist für die Eritreer und Eritreerinnen eine sehr tolle, spannende, auch lustige Sendung. Ich höre euch immer wieder lachen, also ich verstehe es nicht, aber ich weiß, es ist mega gut, wie wir in Zürich sagen. Und ich wünsche euch wirklich ኤርትራውያን ንሬድዮ ብርሃን ብኹሉ መዳይ ብምሕጋዝ ኣብ ምሕያል ሕብረተሰቦም ክጥቀሙላ እንተኽኢሎም፣ ኤርትራዊ ሕብረተሰብ ዝተወሃሃደን ዕዉትን ክኸውን ከም ዝኽእል ዓብዪ እምነት ኣሎኒ። ኣብ ሬድዮ ሎራ ብ20 ቋንቋታት ዝፍነው ጋዜጠኛታት ከም ኣባላት ሬድዮ ብርሃን ብነጻ እዮም ዝሰርሑ። እንተኾነ፣ እቲ ናታቶም ኮሚኒቲ ወይ ሕብረተሰብ ዝተፈላለየ ኣበርክቶ ስለ ዝገብረሎም፣ ቀጻልነት ዘለዎ መደባት የቕርቡ ኣለዉ። ሬድዮ ብርሃን ድማ ካብ ኤርትራውያን ብኤርትራውያን ንኤርትራውያን ስለ ዝኾነ፣ ከም ሞዴል ተጠቂሞም ሕብረተሰቦም ክምህሩሉ የዘኻኽር። ኣብ መወዳእታ፣ ንኹሎም ኣባላት ሬድዮ ብርሃን ብምኽንያት ሳልሳይ ዓመት ምጅማር ሬድዮ ብርሃን እንቋዕ ሓጎሰና ይብል። ምድላው መደባትን ፈነወ ሬድዮን ቀሊል ኣይኮነን፣ ግን ከይተሓለሉ ን3 ዓመታት ብነጻ ሰሪሖም እዮም። እሱ ጥራይ ዘይኮነ፣ ኣብ ስርሖም ዘለዎም ተገዳስነትን ኣብ መንጎኦም ዘሎ ፍቕርን ምትሕልላይን ኣዝዩ ዘቕንእ እዩ። ዋላ እኳ ቋንቋ ክሰምዕ እንተዘይከኣልኩ፣ ቃለ መጠይቕ ክገብሩ እንከለዉ፣ ክስሕቁ እንከለዉ ብልቢ እየ ዝሕጎስ። ስለዚ ድማ ምሉእ ምስጋናን ኣድናቖትን ከቕርበሎም ይደሊ። ጽቡቕ መጻኢ ንሬድዮ ብርሃንን ኣባላታን። ዓሌት ምስ ሃይማኖት ከይፈለና ክንጻወት ባህሊ ናይ ዓድና። ደቂ ዓደይ ሰላም ብሓባራ፣ ደቂ ዓደይ ሰላም ብሓባራ፣ ሓጸርትን ነዋሕትን ከም ማሸላ፣ ጸለምትን ቀያሕትን ከም ወፍ ጅግራ፣ ንኽንደይ ጉድ ከብጽሓልኩም ታራ፣ ኣልዓልኩኹም ኣድራ ደቂ ዓደይ ኩላትኩም ዕምባባ፣ ደቂ ዓደይ ኩላትኩም ዕምባባ፣ ወርሒ ዶ ክብለኩም ምስ ኮኾባ፣ ጸሓይ ዶ ክብለኩም ምስ ባባ፣ ሽታ ሪሓን ለምለም ሰቲ ሩባ፣ ትልብኹም ከም ጻዕዳ ዓለባ፣ ሰናይ እንተልኹም ብዓጀባ፣ ፈተውቲ ክበሉ ብመርሓባ፣ ሽሕን ዋልታን ኢኹም ሓጹር ጋባ፣ ምሳኹም ዝዛረብ ኣባራኽባ፣ ሰለላ ወይኒ ናብቲ ብርሃን ዓይኒ፣ ሓቢርና ዘይንቕኒ። መዓንጣ ስልኪ ዝኽዳ ጽሞኪ፣ ማዕዚ ክዋጋዕኪ። መለየ መለይ ክሓስበኪ መዓለይ፣ ለብዘበን ሰንድዕለይ። ኣሎ፣ ኣሎ፣ ኣየ፣ ኣሎ፣ ኣየ፣ ኣየ። ፍሩይ ዓይንኺ ቆሊሕ ክብለኒ፣ ደርቢ ስንኺ ፍሽኽ ክብለኒ፣ ኮይና ደረትኪ ትንዕ ኢልኒ፣ ኣንቲ ንስንዲ ዘጸልለኒ፣ ኣንፈተይ ጠቢቡ ንዓ ዝብለኒ፣ ካብቲ ማሕረሰይ ከባኹረኒ። ኣቲ ሮማ ሮማ፣ ኣቲ ሮማ ሸገይ፣ ንስኺ ዶ ደገይ፣ ንስኺ ዶ ደገይ፣ ኣኸዛና ኣኸዛ፣ በይንኺ ዶ ገዛ፣ ኣኸዛና ኣኸዛ፣ በይንኺ ዶ ገዛ፣ ኣቲ ሮማ በሪ፣ በይንኺ ዶ ቁሪ፣ ኣቲ ሮማ በሪ፣ በይንኺ ዶ ቁሪ። ፍሩይ ዓይንኺ ቆሊሕ ክብለኒ፣ ደርቢ ስንኺ ፍሽኽ ክብለኒ፣ ኮይና ደረትኪ ትንዕ ክብለኒ፣ ኣንቲ ንስንዲኡ ዘጸልለኒ፣ ኣንፈተይ ጠዊኡ ንዓ ዝብለኒ፣ ካብቲ ዋኒነይ ከባኹረኒ። ኣቲ ሮማ ሮማ፣ ኣቲ ሮማ ሸገይ፣ በይንኺ ዶ ደገይ፣ በይንኺ ዶ ደገይ፣ ኣኸዛና ኣኸዛ፣ በይንኺ ዶ ገዛ፣ ኣቲ ሮማ በሪ፣ በይንኺ ዶ ቁሪ። ዝኸበርኩምን ዝኸበርክንን ሰማዕትና፣ ከምቲ ኣቐድም ኣቢልና ዝሓበርናዮ፣ ሎሚ ብምኽንያት ሳልሳይ ዓመት ምጅማር ሬድዮ ብርሃን፣ ሰማዕትና ኣብ መደባትና ዘለዎም ርእይቶታትን ሓሳባትን ከካፍሉና ብቴሌፎናት ክንዕድም ምዃንና ሓቢርናኩም ጸኒሕና። ሕጂ ብቐጥታ ኣብ መስመር ቴሌፎን ካብ ተኸታተልቲ መደባትና ሙሉጌታ ፍትዊ ካብ ሽወደን ኣብ መስመር ኣሎ። ሙሉጌታ፣ እታ ሬድዮ ብርሃን ካብ ትጅምር ክሳብ እዛ ግዜ እዚኣ ኣብ ነብሲ ወከፍ እንገብሮ ፈነወ፣ ንዓና ኣብ ምትብባዕ፣ ርእይቶ ኣብ ምሃብ ጥራይ ዘይኮነ፣ ሓሳባት ኣብ ምክፋልን ንመደባትና እውን ሼር ገይሩ ካልኦት ከም ዝሰምዕዎ ንምግባርን ዓቢ ኣበርክቶ እዩ ነይርዎ። ሎሚ ድማ ብምኽንያት ሳልሳይ ዓመት ናይ ምጅማር ናይ ሬድዮ ብርሃን፣ ሙሉጌታ ኣብ መደባትና ዘለዎ ትዕዝብቲ ከካፍለና ናብ ሽወደን ደዊልና ኣለና። ሙሉጌታ፣ ከመይ ውዒልካ? ሰላም ሰላም፣ ኣብሰራ፣ ከመይ ኣለኺ? ከመይ ኣለኻ? ካብዚ ካብ ስቱድዮ ሬድዮ ብርሃን፣ ካብ ስቱድዮ ሬድዮ ሎራ፣ ካብ ከተማ ዙሪክ ስዊዘርላንድ፣ ዕዙዝ ሰላምታና ብሽም መሳርሕተይ ብምኽንያት ጽባሕ እነኽብሮ በዓለ ትንሳኤ እውን ንዓኻን ንብምልኦም ስድራ ቤትካን ርሑስ በዓል፣ ርሑስ ኣውደ ኣመት ክኾነልካ ይምነ በዚ ኣጋጣሚ። ኣሜን። ንኹላትና የሕቢሩ። ኣብሰር ሓፍተይ፣ ካብ ከተማ ነርወይ ዝቕመጥ፣ ሶሪ፣ ካብ ከተማ ሽወደን ገለ ካብ ነርወይ። እወ፣ ተጋግየ፣ ሓቅኻ፣ ሓቅኻ፣ ካብ ነርወይ። እወ፣ ነርወይ ኣበየናይ ከተማ ኢኻ ትቕመጥ? ነርወይ ኣብ ከተማ ሃሽታ ዝበሃል ኣብ ናይ ኖርዘርን ፓርት ኦፍ ናይ ነርወይ ዝቕመጥ። ኣብ ነርወይ እውን ካብ ዝቕመጥ 5 ዓመትን 6 ወርሕን ከባቢ ገይረ ኣለኹ። ከም ዝበልክዮ ንሬድዮ ብርሃን ካብ ዕለት 23 ሚያዝያ 2016 እንድሕር ከኣ ነዛ ናይ ሬድዮ ብርሃን ክከታተላ ዝግብእ ጸኒሐ ማለት እዩ። እቲ ቀንዲ ኣርእስቲ ከኣኒ ከመይ ገይሩ እቲ ቋንቋ ትግርኛ ተዛራባይ ኢንቴግሬሽን ኮይኑ ኣብቲ ዝነብረሉ ሃገር ይነብር እያ እታ ኣርእስታ ኮይና ኣነ ብዝተዓዘብኳ ስጋብ ዘሎ ማለት እዩ። እሳ እታ ኣርእስቲ ማለት እዩ። ኣብ ኩሉ ዋላ ኣብ ነርወይ እውን ከምኡ ዓይነት ብማዘር ላንጉጅ 50 ሰዓት ኣሎ ንመሃረሉ፣ ከመይ ጌርካ ኢንቴግሬሽን ኮንካ ትነብር ኣብቲ ሕብረተሰብ እያ ትብሉ ትምህርቲ እውን ነይራ። ዋላ እዚኦም መፍለይ ነገር ዝረኣኹሉ ነገር ኣይነበረትን። እቲ ቀንዲ ነገር ግን ናትኩም እቲ ቀንዲ ብሉጽነት ዝረኣኹሉ ግን ኣብ ዲያስፖራ ዝነብሩ ሰባት ሰማያውያን ኣምጺኹም ነቲ ሕብረተሰብ ብግብራዊ ትንታነን ስነ ሓሳባትን ኣብነታትን እንዳቕረብኩም ንምቕራብኩም ብጣዕሚ እየ ዘመስግነኩም። ንምሉእ ሬድዮ ብርሃን ከኣኒ ምስጋና ክተብጽሑለይ ከኣ ይላበወኩም ማለት እዩ። የቐኔልና፣ የቐኔልና ሙሉጌታ ፍትዊ ካብ ነርወይ። ንሕና እውን ኣዚና ኢና ነመስግነካ። ሕጂ ምናልባት ኣቐድም ኣቢላ ነዚ ፕሮጀክት ካብ ዝሓሰበት ካብ AOZ ኢሬን ትበሃል እታ ምሳና ትሰርሕ ማለት እዩ፣ እንታይ ክትብል ጸኒሓ? ሬድዮ ሲ እቲ ዝበለጸ ሜላ እዩ ንኢንተግሬሽን። ምናልባት ሰብ ኣብ ኮርስ ክኸይድ ይኽእል፣ ከምዚ ኣቐዲምካ እውን ክትገልጾ ዝጸናሕካ፣ ኣብ ኮርስ ክኸይድ ይኽእል፣ ትምህርቲ ክወሃብ ይኽእል። ግን ክንድቲ ብሬድዮ ተመሓላልፎ፣ ሬድዮ ኣብ ኢድካ ኣብ ሞባይልካ እንዳሰማዕካ ክትከይድ፣ ኣብ ገዛኻ ክትሰምዕ ትኽእል፣ ኣብ መኪናኻ ክትሰምዕ ትኽእል ኢኻ ክትብል ጸኒሓ እሞ፣ እስኻ ጽልዋ ናይ ሬድዮ ወይ ከዓ ብሓፈሻ ናይ መራኸቢታት ኣብ ምውህሃድ ወይ ከዓ እዚ ኢንተግሬሽን ከመይ እዩ ትብል? ያ፣ ጽቡቕ ኣለኺ። ኣነ እውን ኣብዚ ዝብለይ ዘለኺ ስነ ሓሳባት ይቕበል እየ። ብፍላይ ኣብዚ ሕብረተሰብና ኣብዚ ናይ ተዛራቢ ትግርኛ ክሪኦ ከለኹ መብዛሕትና ካብ ምንባብን ካብ ምስማዕን ንስተምህሮ ነገር እንድሕር ተሃልዩ መብዛሕትና ንኽንሰምዕ ይቐለና ኮይኑ ይረኣየኒ። ካብ ከነንብብ፣ እወ። ንኸነንብብ፣ እወ፣ ቁሩብ ከነንብብ ጽግመና ኮይኑ እዩ ኣነ ዝረኣየኒ። ምኽንያቱ ኣብ ዝነበርኩሉ ኣብ 2014 ከምኡ ብኮርስ ማዘር ላንጉጅ ናይ 50 ሰዓታት ኣብ ኮርስ ኣትየ ነይረ ኣነ፣ ኣብ ሓደ ኮርስ ብትግርኛ ማለት እዩ። ከባቢ 23 ሰባት ንኸውን ኣብ ሓደ ክላስ ነይርና። ብማዘር ላንጉጅ እዩ። ዳርጋ ፍርቂ ክላስ ተሪፋ ማለት እዩ። ክትሪኢ ከላ ብማዘር ላንጉጅ ብጣዕሚ ሰንቢዶም ዋላ እቶም መምሃራን ብማዘር ላንጉጅ ማዕረ ክንድዚ ተረፉምሲ እንታይ ዓይነት ተኣሽሙ እዩ ኢሉ ክስታይ ኣቢልዎ። ከም ትሪኦ ዘለኺ ግን ኣነ ከም ክሪኦ ከለኹ ብሬድዮ ከም ዝምቅላሕ ዝሓሸ ነገር ኮይኑ ኣነ እስምዓኒ። ኣብ ዝተፈላለየ መገዲ እንዳሰማዕካዮ ንክትከይድ ብዙሕ ኢምፖርታንት ኮይኑ ንዓይ ይረኣየኒ። እወ። ሕጂ ምናልባት ዋላ ደኣ ንሕና ካብዚ ካብ ከተማ ዙሪክ ካብ ስዊዘርላንድ ንፈንዎ እቲ ስቱድዮና ደኣ ካብኡ ይኹን እምበር፣ መብዛሕትኡ እቲ ነቕርቦ ዳርጋ ኩሉ እውን እቲ መደባትና ንኩሉ ኣብ ስደት ዘሎ ኤርትራዊ ዝውክል ኮይኑ ስምዓና ንዓና። ምኽንያቱ ኢንተግሬሽን ክንብል እንከለና ወይ ከዓ ምውህሃድ ክንብል እንከለና ኣብ ስዊዝ ጥራይ ዘይኮነ ኣብ ኩሉ ዓለም ዝተሰደደ ሕብረተሰብ ናይ ኤርትራ ዘለዎ ብድሆታት ናይ ምንባር፣ ብፍላይ ኣብ ምውህሃድ ማለት እዩ። ቋንቋ ክትመሃር፣ ሞያ ክትመሃር፣ ደቅኻ ቋንቋኦምን ባህሎምን ከይረስዑ ንኽዓብዩ ዘሎ ብድሆታት ገለ ዝምልከት እንዲና ነቕርብ። እዚ ዕላማ እዚ ንኩሉ እቲ ኣብ ኤውሮጳ ዘሎ ሕብረተሰብ ክሳብ ክንደይ ጠቃሚ እዩ ትብል? ብጣዕሚ እምበሪ ኣብ ሰራ ጠቃሚ እዩ። The same thing፣ ሓደ ዓይነት ሕግታት ዘለዎ ንሃገራት ናይ ዲያስፖራ፣ ስፔሻሊ ናይ ኤውሮጳ ሓደ ዓይነት መንገዲ ኣለዎን። ምክንያቱ ኣብ ዝሓለፈ ግዜ ገሊፅኩሞ ነርኩም፣ እንታይ ዓይነት መሰናኽላት ዝገጥሞም ኣሎ ብሰንኪ ዘይ ሓበሬታ ምሃብ፣ ግብያት ኣብ ምቕባልን ናይ ምንጻግን ናይ ፍቓድ መንበሪ ዝብል ኣብ ዝሓለፈ ግዜ ተውፅኦ ነርኩም። ኣነ ይከታተሎ ነይረ። ብትኽክል ተቕርቦ ነበርኩም ስነ ሓሳባት ትኽክል እዩ። ኢንፎርሜሽን ሙሉእ ዘይምርካብ እዩ ኣብዚ ኩሉ ሰብ ደረጃ ዝበፅሕ ነይሩ ማለት እዩ። እንታይ ክብል ደልየ፣ ኣገዳስነት ኣለዎ እየ ዝብል። ጽቡቕ። ዓብዱ መሓመድ ዓንዱ ተሓንበብ ሰታዮ ብብዙሕ ተኸታቲልካ ኢኻ ንዓ ዝደረሰ እስኪ ሰላም ክብሎ ኣነ ከዓ ንሙልጌታ ሓንቲ ሕቶ ከኣላት እንብል ኣሎ እሞ፣ ንዓብዱ ክህቦ እየ ዝኾነ ሕቶ ከይህልዎ። ኣብኣ ከለኸ ንግርማይ ኣስፋ ከዓኒ ስለቲ ጽቡቕ ኣስተምህሮኻን ማዕዳ እውን ተግሳጻ እውን ዘለዎ ስነ ሓሳባት እቲ ያታ እውን ወግዓ እውን ሕጊ እንዳቦን ባህልናን መንነትና እቲ ዘርጊሓ ኩሉ ግዜ ዋላ ናይ ትማል ናይ ቪኦኤ እውን እከታተሎ ነይረ። ብጣዕሚ ብልቢ ነመስግን ኢልካ ከምኡ ናብ ብምሉእ ሬድዮ ብርሃን ኣመሓላልፍና ማለት እዩ። ጽቡቕ ኣለኻ። ሕጂ ግርማይ ከም ዝበልካዮ ኣብቲ መጀመርታ ብፍላይ እዚ ንማሰ መልቀሲ ንጭፈራ ዝምልከት ብዙሕ ነቲ ባህልና ዝድህስስ ትሕዝቶታት ከነቕርብ ፈቲና ነርና። ኣብ መንጎ ግን ምስ ምምጻእ ናይ ስድራ ቤቱን ምስ ናይ ገለገለ ስራሓትን ኣይጠዓሞን ስለ ዝኾነ እዩ እምበር ንቐጻሊ እውን ከምኡ ዓይነት መደባት ከነቕርብ ኢና። ዓብዱ ናብ ሙሉጌታ። ኦኬ። ሰላም ሙሉጌታ። ሰላም ሰላም ዓብዱ። ክብረት ይሃበልና ስለቲ ምክትታልካ። ትሕሽሸልና ኣለኻ ማለት እንዲ ብተዘዋዋሪ። ሰብ ምርካብ ቀሊል ኣይኮነን። እቲ ትሰርሖ ዘለኻ ኣበይ ኣበይ ከም ዝበጽሕ ንኽትፈልጥ እውን ኣዝዩ ሓጋዝን ኣተባባዕን እዩ። ስለዚ ስለቲ ተገዳስነትካ ኣዚና ነመስግን። በዚ ኣጋጣሚ እዚ ኸኣ ጽባሕ እውን ፋሲጋ ስለ ዝኾነ ርሑስ ኣውደ ኣመት ንዓኻን ብምሉኦም ስድራ ቤትካ ንምነየልካ። ሕጂ ሓውሲ ዳእላ ዶ ክንገብራ? ዋ፣ ኣብ ቁም ነገር ጥራይ ከይከውን። ኣብቲ ሰሜናዊ ዋልታ ስለ ዘለኹም ሲ ካብኡ ጽድፍ ኣይትብሉን ዲኹም? ንንየው ኣይትበርሁን? እወ፣ ጽቡቕ ኣላ። ጸድፊ ኣሎ፣ ኩሉ ነገር ጸድፊ፣ በረድ ኣሎ፣ ገለ ድብ ቁሪ ኣሎ፣ ከዓ ሜትኩም ኢኹም ኢሎምኹም እኮ። ቁሪ ኣሎ። ንግሆ ከረዲድኩም ገለ ኢኹም ትርከቡ። ከይተረዳእኩም ሓደ መዓልቲ ደቡብ ኣፍሪቃ ከይትጸንሑ፣ ብቲ ጫፍ ስለ ዘለኹም ሲ ከምኡ ኮይኑ ይስማዓካ። ነቲ ካርታ ናይ ዓለም ክትሪኦ እንከለኻ ኣብ ኖርወይ ዘሎ ምስ ጸደፈስ ኣብ ደቡብ ኣፍሪቃ ክጸንሐካ ትጽበዮ በቲ ሓደ። ትኽክል፣ ጽቡቕ ኣላ። ዋላ ሕጂ ካብቲ ኢንቴግሬሽን ሓደ ዝተምሃርናዮ ነገራት እንዲ ኣብ ትዛረብ ዘለኻ፣ ናይ ታሪኻዊን ጂኦግራፊያዊን መነባብሮ ናይታ ሃገር ክትነብረሉ ዘለካ ነገር ዝብል ከም ዝተምሃርናዮ ነበርና። ኣብ ዝሓለፈ ትኽክል ጽቡቕ ኣለኻ ትዛረብ ዘለኻ ስነ ሓሳባት፣ ነዚ ንምፍላጥካ እውን ቴንክ ዩ የቐንየለይ ይብለካ። እወ፣ ክብረት ይሃበልና። ከምቲ ኣብ ካርታ ትዕዘቦ ማለት ወላ ብዕድመ ንእስነትና ክንዝክሮ እንከለና፣ ጸሓይ ክትወድቕ እንከላ ብንየው ወዲቓ፣ ድሓር ከም ብሓድሽ ብታሕቲ ዜራ መጺኣ ኣብ በቲ ትቕልቀለና ኮይኑ እንድዩ ይስምዓና ነይሩ። ኣብዚ ሰሜናውን ደቡባውን ጫፋት ዘለዉ ኸኣ እቲ ሓደ ምስ ወደቐ ኣብቲ ሓደ ትረኽቦ ኮይኑ ይስምዓካ። ብዝኾነ ደሓን ዳእላ እውን ክንውስኽ ደሊና ኢና። ኣብኡ ንምውህሃድ ዝምልከት ወይ ንኢንተግሬሽን ዝምልከት መደባት፣ ስሩዕ መደባት ከምዚ ብሬድዮ ይኹን ወይ ብኻልእ ኣለኩም ዶ? እንታይ ኣገባባት ከትጥቀሙሉ እንተልዩ ማለት እየ? ኣብ መጀመርያ ኣብዚ እኳ የለን። ኣብ 2017 ሓንቲ ግዜ ኣብ ሰሙን ብትግርኛ ቲቪ ጀሚራ ነይራ። I don't know፣ ሽዑ ኣብ ውስን ክልተ ሰለስተ ወርሒ ምስ ከደት ሽዑ ንሽዑ ጠጠው ኢላ ማለት እዩ። ገለ ነገራት ዌብሳይት እውን ብትግርኛ እውን ሓንቲ ዌብሳይት እውን ትመሓላለፍ ነይራ። ሽዑ ንሽዑ እውን ጠጠው ኢላ ማለት እዩ። እቲ እንታይ እቲ ጸገም ገለ ኢልካ ትሓት ከለኻ ናይ ፋይናንሳዊ ጸገም ኮይኑ እዩ ዝረአ። በቲ ሓደ ግዜ ኣብቲ ኩላትና ንተሓጋገዝ ዝብል ጽሑፍ ኣውፂኡ ነይሩ ኣብ ዌብሳይት። ዝኾነ ነገራት ሓገዝ ነገር የለን። ሓገዝ ግን ተመጀመርያ ምስ ኣተኻ ናይ 50 ሰዓታት ብማዘር ላንጉጅ በብትግርኛ ማለት ትወስደን ኢኻ። ብኡ መሰረት ኢኻ ተኸቲልካ ትኸይድ። ብድሕሪ ዝመጽእ እዚ ሓድሽ ሕግታትን ምትእትታዋትን ዝኾነ ነገር ንፈልጦ ነገር ሓበሬታ የብልና ማለት እዩ። እንድሕር ዘይተንብብ ተኾንካ ኣኽኢልካ እዩ፣ ትፈልጦ ነገር የብልካን። ንስኻትኩም ትገልጽዎ ነርኩም ኣብ ዝሓለፈ ነገራት ሓድሽ ሕግታት ዝወፅእ እንተዘይኮይኑ ትገልጽዎ ነርኩም ብትኽክል እንታይ ክገብር ከም ዘለዎ ወይ ከመይ ክገብር ከም ዘለዎ ትገልጽዎ ትምህርዎም ነርኩም። ኣብዚ ግን ከምኡ ዝበሃል ነገር የለን። ብጣዕሚ እየ በቲ ናትኩም ነገራት ብዙሕ ነገር ኢና ንምሃር። ምናልባት እቲ ብሓባር ናይ ምንባር ወይ ከዓ ከም ማሕበረኮም ብሓንሳብ ኮንካ ንዘድልየካ ነገራት ክትመያየጥ፣ ንዝጎደለካ ክትምልእ ስለ ዘይብልና ዶ ይኸውን ከምኡ ዘጋጥም ዘሎ? ምኽንያቱ ኣብዚ እውን ሕጂ ክትሪኦ እንከለኻ ንሕና ከም ውልቀ ሰባት ኢና ንፍንዎ እምበር ብውሁድ እቲ ተጠላቢ እዝዩ ነዚ ዓውዲ እዚ ዳህስሱልና ዝብል ጠለብ ዳርጋ የለን። ክትርእዮ እንከለኻ እቲ ዝሰምዖ ሰብ ብዙሕ ምዃኑ ትርኢ፣ ግን ውሁድ ስራሕ የብልናን ማለት እየ። ሕጂ እንታይ ማለት እዩ ዓብዳት ክብል ጸኒሑ ሙሉጌታ? ምኽንያቱ ሕጂ ዋላ ንሕና ከምዚ ኣቐዲምና ዝገለጽናዮ ብነጻ ኢና ንሰርሕ ኣብዚ ሬድዮ ብርሃን። ተረዲኻኒ? እዎ። ብነጻ ኢና ንሰርሕ፣ ዝኾነ ዓይነት ክፍሊት የብልናን። ንሕና ግን ነቲ ሞያና ተጠቒምናስ ነቲ ሕብረተሰብና ገለ መልእኽቲ ከነመሓላልፈሉ ስለ ዘለና እዩ። ኣቐዲማ ኤሬን እውን ኣብቲ ዝገበረቶ ቃለ መጠየቕ እንታይ ኢላ ጸኒሓ? ምናልባት እቲ ኮሚኒቲ ወይ ከዓ እቲ ሶሳይቲ ናይ ኤርትራ ሲ ነዛ ሬድዮ፣ እቲ ሕብረተሰብ ናይ ኤርትራ ነዛ ሬድዮ እዚኣ እንዳሓገዘ ናብ ናቱ ረብሓ ክቕይራ፣ ማለት ቋንቋ ንደቁ ክመሃሩላ ወይ ዘጸጉሞም ነገራት፣ ንኣብነት ደቀን ኣብ ምዕባይ ኣዴታት ዘለዎም ብድሆታት ገለ ዋላ ንጠቕሶ እንተኾንና ንሕና ኣብቲ ውሽጢ እንዳኣተኻ ክትሰርሓሉ ግን ጽቡቕ ስለ ዝኾነ፣ ሕጂ እቲ ምጥርናፍሲ ክሳብ ክንደይ ወሳኒ እዩ ንምባል እዩ። እቲ ምጥርናፍ ጽቡቕ እዩ ኣነ ክብሎ ይኽእል። ምኽንያቱ ሲ ካባይ ንላዕሊ ትርእይዎ ኣለኹም እቲ ዘጋጥም ዘሎ ማስ ሚድያታትን ሽግራትን ሳዕቤናታትን ዝመጽእ ዘሎ ሲ ብምሉእ ተንኪፍኩም ኢኹም ኣብቲ ናትኩም፣ ንዑ ምድጋምሲ ትርጉም ዘሎ ነገር ኮይኑ ንዓይ ኣይተረድኣንን ኣይተረኣየንን። ብጣዕሚ ብጣዕሚ ኣገዳስነት ዘለዎ ነገር እዩ። ኣብ መጀመርያ ንሕና ንኣትወሉ ነበርና ኣብ 2013፣ ሕጂ ዋላ ሓደ ኢንፎርሜሽን ነገር ኣይነበረናን ብዛዕባ ጥራይ ኤውሮጳ ኣቲኻ ሽግርካ ተወዲኡ እዩ ዝመስለና ነይሩ። ዝኸፍአ ሽግርካ ኣብ ኤውሮጳ እዩ ዘሎ ከዓኒ። ምኽንያቱስ ከመይ ጌርካ ኣብቲ ዘለኻዮ ትዋሃድ። ኢንቫይሮንመንት ነቲ ከባቢ መሲልካ ትጓዓዝ ወይ ከ እንታይ ክትብል ኣለካ፣ እንታይ ኢልካ ክትቅበሉካ ክእሉ ወይ እንታይ ኢልካ ከኒ ናትካ ግቡእኻ ትፈልጥን ግቡእኻ ዘይግቡእኻን ትፈልጥን ዝሕብረካ ትደሊ ኢኻ። ግቡእን መሰልን ኣገዳስነት እውን። ነገር ኣሎ። ያ፣ ግቡእን መሰላትን ዝበሃል ነገር ኣሎ። ነዚ ንክትፈልጥ ኣገዳስነት ኣለዎ እየ ኣነ ክብል ዝኽእል፣ ኣነ ከም ኣነ ማለት እዩ። ሳባ ከዓ እስኪ በል ሰላም ትብለካ ኣላ። መርሓባ፣ ኦኬ። ሰላም ግርማይ፣ ከመይ ትኸውን? ደሓን ዶ? ሰላም፣ ሙልጌታ፣ ሰላም፣ ሶሪ። ሳባ። ኖ፣ ጸገም የለን። ሰላም፣ ሰላም ሳባ፣ ከመይ ኣለኺ? ጽቡቕ፣ ብጣዕሚ ጽቡቕ። ናይ ብሓቂ ተሓጒስና። ማለተይ መደባትና ን3 ዓመት ዝኣክል ተኸታቲልካ፣ ልክዕ ዳርጋ ኣባልና ኢኻ ዘለኻ ማለት እዩ። ምሳና ብጣዕሚ ሕጉሳት ኢና። ብዛዕባ ናይ Thank you። ጽባሕ ፋስጋ ከዓ ኣውደ ዓመት እንቋዕ ሓጎሰና፣ እንቋዕ ኣብቅዓና፣ ርሑስ በዓል ግበረልና። ኣሜን። ንዓኻን ኣሜን፣ ስድራ የሕቢሩ። ቤትካን። ሕጂ እንታይ ክብል እየ ደልየ፣ ማለት 3 ዓመት ተኸታቲልካዮ እንዲኻ። ሕጂ ግን ምናልባሽ ካባና ዝጎደለ ክህሉ ይኽእል፣ ዘይንሓስበሉ ነገር ወይ ከዓኒ ዘይተዛረብናሉ ነገራት ወይ ዘይበጻሕናዮ ነገራት ክህሉ ስለ ዝኽእል፣ ብወገንካ ዝረኣየካ እዚ ክኸውን ኣለዎ ወይ ከምዚ ኢልኩም ኣርእስቲ ሂብኩምሲ ብኸምዚ ተዛረቡ፣ ነቲ ርእስትኹም እውን ጽቡቕ እዩ ኢልካሲ ዝኾነ ሓሳብ ተትበና ወይ ከም ኣርእስቲ እውን ተትበናሲ ጽቡቕ ኮይኑ ይስምዓኒ። ምኽንያቱ ብግቡእ ተኸታቲልካዮ፣ እንታይ እንታይ ተመሓላሊፉ ድሮ ፈሊጥካዮ ስለ ዘለኻ፣ እዛ ጎኒ እዚኣ እውን ተሪፋ ኣላ እሞ ከምዚ ኸዓ እንተትገብሩ ክትብለና ኸዓ ትጽቢት ኣለና እሞ፣ በዚ ኸዓ ቁሩብ ከዘኻኽረካ ደሊ። ምናልባሽ ሕጂ ይህልወካ ንኸውን፣ ንመጻኢ ግን ከምኡታት ምትሕብባር ክህልወካ እውን ተስፋ ንገብር። ቴንክ ዩ ሳባ። ኦረዲ እቲ ዝበሃል ኩሉ ነገራት ተንኪፍኩሞ እንዲኹም ኩሉ ማለት በጺሕሞ ኢኹም፣ ኩሉ እቲ ሪያሊቲ ብዘጋጥም ዘሎ ትገብርዎን በጽሕዎን ኣለኹም። ዝተረፈ ነገር ኣሎ ክብል ኣይክእልን እየ። ምናልባት ግን ኣብ ህይወት ደቂ ሰባት ምስ ዘለናዮ ናይ ዲያስፖራ ነገራት ዝተቐያየራት ሕግታትን ነገራትን ክመጽእ ከሎ እውን ብሓንሳብ ስለ ዘለና ኣብ ላይን እውን ኣልታውን ኣወንታውን እንዳተወሃሃብን እንዳተለዋወጥና ብሓንሳብ ክንጓዓዝን ብሓንሳብ ክንከይድን ናተይ እውን ኣብ ጎንኹም ኣለኹ ክብል እየ ዝኽእል። ምክንያቱ ዳርጋ ኩሉ በጺሕሞ ኢልኩም ኢኹም። ተረፈ ነገር የለን ክብል ይኽእል ኣነ ብወገነይ ማለት እዩ። በቲ ዝነበረ ግን ብጣዕሚ ኣነ ከም ኣነ ዕጉብን ሕጉስን እየ ማለት እዩ። ክትቅጽልዎን ኣበርቲዕኹም ካብ ዘለኹም ንላዕሊ እውን ንኽትከዱ ድሌተይን ባህገይን ክብል ፈቱ ሳባ። ኣዚና ኢና ነመስግነካ ሙልጌታ ፍትዊ ካብ ነርወይ። ምናልባት ስራሕ ክትከይድ ኢኻ ሕጂ፣ ካብ መንጎ ስራሕ ኢና ኣውፂናካ ዘለና እሞ ንሕና ብጣዕሚ ኣዚና ዕጉባት ኢና በቲ ንስኻ ትህበና ኩሉ ግዜ ትህበና ርእይቶን ፊድባክን ማለት እዩ። ኣዚና ኢና ንሕጎስ። ኣብ ቀጻሊ እውን ኣብ መደባትና ተወሳኺ ድርዒ ኮይንካ ሓሳባትካ ከተካፍለና ዘለና ትምኒት ልዑል እዩ። ንኣምን ከኣ ከምኡ ሓሳባት ከም ትበና። ስለዚ ኣብ መወዳእታ ንፈተውትኻን ንቤተሰብካን ርሑስ ኣውደ ኣመት ክኾነሎም ትምኒትካ ክትገልጸሎም ዕድል ክበካ። ኦረዲ ንሱ እቲ ዝበልኩሞ ንዕኡ ንምድጋም እዩ። ርሑስ ኣውደ ዓመት ንኩላትና በቢ ዘለናዮ ይግበረልና ክብል ፈቱ። የቐኒየለይ ከዓ ነዚ ኣኽቢርኩም ዕድመ ንምዕዳምኩም ከዓኒ ብልብኻ እንዳመስገንኩ በዚ ክዓፁ ደሊ ማለት እዩ። ልክዕ ከም ዝበልክዮ ዳርጋ ናይ ስራሕ ግዜ እንዳኣኸለኒ ኣብ ስራሕ ሃብተይ ሕጂ ክጓዓዝ እየ ናብ ስራሕ። የቐኒየልና። ሰላም ጉዕዞ ግበረልካ። ሰላም ኦኬ፣ እትኻ ኣሜን። ብጣዕሚ የቐኒየልና። ሙልጌታ Thank you. ሓወይ የቐኒየልና። ኣብዚ ዘለናዮ ሰላምን Thank you. ጥዕናን ንኹልና። ኣሜን። Thank you. ኧረ፣ Bye bye. Thank ኧረ፣ you. ቻው፣ ቻው። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለስ ገዛይ? ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለስ ገዛይ? ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለስ ገዛይ? ኣለኹ ዶ ገናየ? ኣለኹ ዶ ገናየ? ወቕቲ ገዛና ኣለኹ ዶ ገና? ኣኮይ ገዛና ሄ፣ ገዛና ሆ፣ ገዛና ሄ፣ ገዛና ሆ። ኣኹል ታሪክ ከሎ ሙሉእ ዘይጎደለ ይነብር ኣለኹ ዘይመስል መሲለ። ለዋህ መሬት ከሎ ፈልፋሊ ማይ ዓይኒ ይነብር ኣለኹ መሲለ ለማኒ። መዓስ ኮን እኸውን ገዛይ ድምለሶ? ቀደም ዝዓነወ ናብራይ ክጣይሶ። ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለስ ገዛይ? ካብ ገዛ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮን እየ ዝምለስ ገዛይ? ኣለኹ ዶ ገናየ? ኣለኹ ዶ ገናየ? ወቕቲ ገዛና ኣለኹ ዶ ገና? ኣኮይ ገዛና ሄ፣ ገዛና ሆ፣ ገዛና ሄ፣ ገዛና ሆ። ኣኹል ታሪክ ከሎ ሙሉእ ዘይጎደለ ይነብር ኣለኹ ዘይመስል መሲለ። ለዋህ መሬት ከሎ ፈልፋሊ ማይ ዓይኒ ይነብር ኣለኹ መሲለ ለማኒ። መዓስ ኮን እኸውን ገዛይ ድምለሶ? ቀደም ዝዓነወ ናብራይ ከጣይሶ። ክረኣየኒ ገዛና መዓልቲ ሰላም ተኺላ፣ ሄ። ገዛና ሆ፣ ከይጸገብኩላ ወጼላ፣ ሄ። ዝኸበርኩም ተኸታተልትና፣ ዝትከታተልዎ ዘለኹም ካብ ስቱድዮ ሬድዮ ሎራ ካብ ከተማ ዙሪክ ስዊዘርላንድ ዝፍኖ መደባት ሬድዮ ብርሃን እዩ። ኣቐድም ኣቢልና ከም ዝሓበርናኩም ብምኽንያት ሳልሳይ ዓመት ምጅማር ሬድዮ ብርሃን ሰማዕትና ኣብ መደባትና ዘለዎም ርእይቶ ከካፍሉና ኢና ንድውል ዘለና። ኣቐዲምና ንሙልጌታ ፍትዊ ካብ ነርወይ ኣዘራሪብናዮ ጸኒሕና። ሕጂ ድማ ነቢያት ዳኘው ካብ ቢልበይን ኣብ መስመር ምሳና ኣላ። ነቢያት፣ ኣብ ምጅማር ራድዮ ብርሃን ኣብ ቀዳማይ ዓመት ማለት እዩ፣ ቀዳማይ ዓመትና ከነብዕል እንከለና ሬድዮ ብርሃን ቀዳማይ ዓመታ ተብዕል ኣላ ኢላ ፊዮሪ ሒዛትልና መፅያ ነይራ። ሕጂ ከዓ ብምኽንያት ኣውደ ዓመት ደርሆ ክትገዝእ ስለ ዝወዓለት ኣብ ዕዳጋ እያ ዘላ። ነቢያት፣ ከመይ ውዒልኪ? መርሓባ ሲራይ፣ ከመይ ውዒልኪ? ሰላም ድዩ? መጀመርታ እንኳዕ ጾመ ልጓም ፈትሓልና። ቀሪብና ኢና ኢለ እየ፣ ጽባሕ ኣውደ ዓመት ስለ ዝኾነ ንኹሉ ኣማኒ ክርስትና ንመላእ ህዝቢ ኤርትራ እንኳዕ ናብ ብርሃነ ትንሳኤኡ ብሰላም ኣብጽሓና ክብል ደሊ። ንዓኽን ንስድራ ቤትክን ኣሜን፣ ከኣ ኣሜን። ብስም መሳርሕተይ ዓብዱ መሓመድ ዓንዱን ሳባ ገብረ መስቀልን ኣዚና ነመስግነኪ። ርሑስ ኣውደ ዓመት ክኾነልኪ ድማ ንምነ። ኣሜን፣ የቐንየለይ። ኣነ ከዓ ብጣዕሚ የመስግነኩም። ዕዳጋ ከመይ ወዓለ? ዕዳጋ ብጣዕሚ ጽቡቕ። እንቋቑሖ ክንደይ ደርሆ በጽሐ? ከቢረን። ደርሆ ከቢረን። ደርሆ ከቢረን? ደርሆ ከቢረን ቁሩብ። ደሓን እዩ፣ ብጣዕሚ ጽቡቕ። ጽቡቕ፣ ጽቡቕ። ከመይ ኣሎ ያ። ምድላዋት እሞ? ሽጉርቲ ክቕሎ፣ በርበረ ክቕሎ ክሕደር እዩ፣ ለይቲ ንቤተክርስትያን ክኽየድ እዩ፣ ተሳሊምካ ክርስቶስ ትንሳኤ ሙታን ኢልካ ከዓ መጺኻ ገዛ ሽዑ ስጋኻ ምሕያኺ። ያ፣ በቃ፣ እሳ ኢኻ ብጣዕሚ ትናፍቓ። ንሳ እያ ቀንዲ ዝናፍቓ። ዓንተ ወይኒ ወደይ ይብሎ ነይረ፣ ለይቲ መጺና ኣይንድቅስን ኢና፣ ሎም መዓልቲ ቤተክርስትያን ክንከይድ ኢና፣ ለይቲ መጺና ከዓ ክንበልዕ ኢና እብሎ ነይረ። ከይደቀስና ክንሓድር ኢሉኒ። እወ፣ ከይደቀስና ኢና ንሓድር፣ ፍርቂ ለይቲ ገዓት ክንበልዕ ኢና እብሎ ነይረ። እወ፣ ኣነ እንታይ ዘኪርክን መስለኪ? ሓንቲ እዚ ምሽ ኣዴታት ዘን ዓበይቲ ይጠልቃ እየን። ትማሊ ምሸት ምስ በልዓስ ሎማዓንቲ ሙሉእ መዓልቲ ከይበልዓ ውዒለን፣ ድሓር ለይቲ እየን ዝበልዓ ካብ ቤተ ክርስቲያን ምስ መጻ። ልክዕ እቶም ካህናትን እቶም ምእመናን ብሓፈሻ ማለት እየ፣ እተን ኣዴታት ከኣ ከምኡ እንድየን ዝገብራ። ሕጂ ኣብ ገዛ ከምቲ እወ። ኩላትና ንፈልጦ ካብ ቤተ ክርስቲያን ምስ ተመለስካ ገዓት ኢኻ ትቐምስ፣ ሓቀይ ዶ? እወ፣ ሕጂ፣ እወ፣ ገዓት። ኣደይ ግን ገዓት ኣይሰማምዓንን ኢላ እንታይ ትገብር ነይራ? ቋንጣ ተቐሚጠን ዝጸንሓ ቋንጣ ትበልዕ። ሕጂ ኩሎም እቶም ዘይጸሙ ገዓት በልዑ፣ እሳ እወ። ኸዓ ቋንጣ ትበልዕ ነይራ። ሕጂ ኣነ ምንታ ንሰደይ ቋንጣ ክበልዕ ኢለስ ይጠልቕ ነይረ። ኣነ ከዓ ክገርመኪ ኣሲረይ፣ ካብዚ ኩሉ ኣውደ ዓመት ዝዝክራ ናይ ኣፋስጋ ለይቲ ተሲእኻ ተሳሊምካ ቤተክርስትያን ማዘረይ ሕጂ ዋላ ትድከም ዋላ ይሰልችዋ ከየብልዐትካ ኣይትድቅስን እያ ማለት እዩ። ናይ እወ፣ ኣውደ ዓመት ፍጹም። ልክዕ ድኻም ኣሎ፣ ከይደቀስካ ትሓድር፣ ግን ትደክም ኢኻ፣ ግን ዝኾነት ኣዴታትና ማለት እዩ ከየብልዓኻስ ኣይድቅሳን እየን። ሕጂ ንሕና ከዓ ከምኡ በቃ ክስታይ ኮይንና ይደኽመካ ገለ ምሽ ሓደ ሓደ ግዜ ንጎ ተሲኤ ዶ ገለ ክበልዕ ገለ ትብል፣ ግን እቲ ምሳኻ ዝዓበየ ክስታይ ከዓ ሓደ ሓደ ግዜ ኣብ ርእስኻ ስለ ዝነብር እወ። ክትገብሮ ትደሊ ማለት እዩ። ክገርመኪ ለይቲ እኮ መፂና ከዓ ከማን ነቢያት ሓፍተይ፣ ኣብቲ ካልእ እዋን እኮ ኣይትበልዕን ኢኻ። ሕጂ ሲ እስኽስ ሎሚ ለይቲ ወይ ትማሊ ወይ ብቕድሚ ትማሊ ኣብ ዝኾነ እዋን ሲ ለይቲ ተሲእኺ ክትበልዕስ ኣይትኽእልን ኢኺ። ፍጹም፣ ኣይብልዓልካን እዩ። እታ ፍጹም፣ ለይቲ ፍጹም። ናይ ፋሲካ ግን ከመይ ኢላ ከም ዝኾነ ሓመድ ኢኻ ትገብሮ ትበልዕ። ግን ክስታይ እኮ እቲ ክትበልዕ እኮ ኣይኮንካን ትህንጠ። እወ። በቃ እታ ዘዕበየትካ ግን ንዓ ክትዝክራ ስለ ብጣዕሚ። ትደሊ፣ በቃ እቲ ናይ ባህልኻ፣ እቲ ናይ ሕብረተሰብካ፣ እቲ ናይ ኩሉ ናይ ሃይማኖት ኩሉ በቃ ክትዝክሮ ስለ ትደሊ እምበር ብልዒ ለይቲ ብጣዕሚ። ኣይኮነን፣ ቀትሪ ከማን፣ ብእዋኑ ከማን ቅጭ ይመፀና ለይቲ ክንበልዕ ኣይኮነን። ያ። ግን በቃ ደስ ይብለካ። ዋላ እቶም ቆልዑት ሕጂ ይዝክርዎ፣ እዞም ቆልዑት ሕጂ ለይቲ ተሲና ዲና ሓቀይ ሎም መዓልቲ ክንበልዕ ይብሉ። ነታ ምብላዕ ኣይኮነን። ከመይ ከም ትበዓል። ኣብ ገጠር ዲኺ ዓቢኺ ነቡ ኣብ ከተማ? ኣብ ገጠር እየ ዓብየ። እወ። ኣብ ገጠር እንድሕር ዓቢኺ ሲ እወ። ንዝክሮ ኢና ኢለ እየ። ኣነ ኣብ ገጠር እንዲ ዓብየ፣ ሕጂ መርዓውቲ ዘን ጥሪ ዝተመርዓዋ ብሙሉአን ሕጂ ክሳይ እየን ዝገብራ። ስጋብ ፋሲካ ኣይወፃን እንድየን። ሕጂ ኣብ ፋሲካ ግን ብሙሉአን ሕኝአን ገይረን ተቆኒነን ገለመልታት ገለ እየን ዝወፃ ተቆኒንካ። ናብታ ቤተ እወ። ክርስቲያን። ሕጂ ኩልኻ በቃ መርዓት ክትርኢ ኢኻ ትወፅእ። ኩለን መርዓት ክትርኢ። እወ፣ ጓል ኮስተር እያ፣ ሓዳሽ መርዓት መፅያ። በዝላ ኢልካ እወ። ነዘን ኩለን መርዓውቲ መርዓት ክትርኢ ኢኻ ትሓድር። ሕጂ እሱ ይዝክሮ፣ ኣነ እሱ ይናፍቆ ብጣዕሚ በቃ። ዋይ፣ ኣቲ ዝያዳ ከመይ እያ ኮይና፣ ብጣዕሚ። ዝያዳ ከመይ እያ ኮይና። እሳተን ከዓ ናይ ሓድሽ መርዓት ከዓ ሽፍን ሽፍን ኢለን በቲ መንደቕ ናይ ቤተ ክርስቲያን ከይደን ፅግዕ ፅግዕ ገለ እየን ዝብላ። ሕጂ ብጣዕሚ፣ ንሱ ትናፍቆ ብጣዕሚ። ኢኻ ብጣዕሚ። ለይቲ ጥዋፍ ሒዝካ ኣብቲ ቤተ ክርስቲያን ጠጠው ክትብል ከለኻ ገለ፣ ሎሚ እሞ ኣበይ ይርከብ ክላእ። እንታይ ድመስልክ ብሽር ሃፍተይ፣ ኩሉ ግዜ እቲ ዘዕበየካ በቃ ይሕመቕ ይንኣስ፣ ዋላ እቲ ዘለኻዮ ምቾት ከማን ኣይትዝክርን ኢኻ። ኩሉ ግዜ እቲ ኣብ ርእስኻ ዘሎ ትዝታ፣ እቲ ዘዕበየካ ታሪኽ፣ እቲ ዘዕበየካ ባህሊ፣ ኣብዚ ከድካ ከድካ ስንዑ ኢኻ ክትዝክሮ ትነብር ማለት እዩ። ሕጂ ከምዚ ንስኺ ትብልዮ ፀናሕኺ ናይ ፋስጋ ከዓ ፍሉይ ተዘክሮ፣ ናይ በዓል ጋቁመን ፍሉይ ተዘክሮ፣ ኩሉ ፍሉይ ተዘክሮ እዩ ዘለና ማለት እዩ። ኣብ ዘዕበየና ባህሊ ኩሉ ነናቱ ተዘክሮ ኣለዎ። ኣብ ክልቲአን ጥራሕ ገይሮን ኢሎም ዓብዱን ሳባን የፍጥጡለይ ኣለዉ። ዓብዱ ድሓን ንዓኻ ማይክሮፎን ክኸፍተልካ እሞ ምስ ነቢያት ተራኸብ። ሄሎ ነቢያት። መርሓባ ዓብዳት ሓወይ፣ ደሓን ዶ? በሊ ናይ ሰዓታት ፍልልይ እዩ ካብ ኣውደ ዓመት እሞ ርሑስ ኣውደ ዓመት ንዓኽን ንብምልኦም ስድራ ቤትኪ ኣብ ውሽጥን ኣብ ደገን ዘለዉ፣ ኣብ ውሽጢ ኤርትራን ኣብ ወፃእን ማለት እየ። ኣሜን ኣሜን። በዚ ኣጋጣሚ እዚ ንብምልኦም ኣመንቲ ክርስትና እውን ርሑስ ኣውደ ዓመት ይብል። ካብቶም ተኸታተልቲ መደብና ኢኺ ምናልባት ኣብ ሓደ እዋን ክትርሕቕዮ ትኽእል ኢኺ ምስ ዘሎ ናብራን ስራሕን፣ ግን ኣብተን ዝተኸታተልክየን ርእይቶ ክህልወኪ ይኽእል እዩ፣ ትዕዝብቲ ክህልወኪ ይኽእል እዩ እሞ ኣብ ሬድዮ ብርሃን ዘለኪ ርእይቶ እንታይ ይመስል? እወ ቅድሚ ሕጂ እኮ ከምቲ ዘዕለልካ ይከታተላ ነይረ። ብዙሕ ናይ ማሕበራዊ ብዙሕ ትምህርቲ ክምህር ዝኽእል ንሓድሽ ሰብ ዝመፀ ማለት እዩ ትፍንው ነይርኩም። ብጣዕሚ ፅቡቅ እዩ። ኣነ ሕጂ ደስ ዝብለኒ ይከታተሎ ነይረ። ሰብ እንታይ ክገብር ኣብዚ ዓዲ እንታይ ክገብር ኣለዎ ሓጋዚ እዩ። ምክንያቱ ሓድሽ ኮንካ ምፅእ ኢልካ ንሕና መጀመርታ መፂና ኣብዚ ሕጂ ግዜ ነንበይኒ መጀመርታ መፂኻ ኩሉ ነገር ዝጨንቀካ ሕጂ መፍትሒ ክትረክብ ወይ መንገዲ ክትረክብ ከለካ ብጣዕሚ ፅቡቅ እዩ፣ ደስ ዝብል እዩ። ያ ኣነ ብጣዕሚ ፅቡቅ ኮይኑ ረኪበዮ። ግን ብዝያዳ ከዓ ከምዛ ኣብ ኣሞይ ንእሽተይ ትንክፍ ደበልናያ ብስእሊ እንተትገብርዋ ብዝያዳ ሰዓብቲ ምስ ተረኽበ ድብል ርእይቶ ኣለና ኣነ ማለት እዩ። ብስእሊ እንተዝኸውን ብዝያዳ ማለት ካብ ሬድዮ ሲ ቁሩብተይ እንዳደየበት ልዕል ኢላ ናብ ስእሊ ተትኸይድ ፅቡቅ ኮይኑ ይስማዓና ኣነ ማለት እዩ። እወ እቲ ዝድህሰስ ኣርእስትታት እንታይ ወላ ብስእሊ ክኸውን እንከሎ እውን እቲ ዝድህሰስ ነየናይ ከጠቓልል ምመረፅኪ? እወ ሕጂ ኣነ እኮ ነዚ ከተጠቓልሉ ኣለኩም ገለ ማለት እስኹም ኣየናይ ክትንክፉ ኣለኩም፣ ኣየናይ እቲ ንዓኹም ናትኩም ፕሮግራም ሒዝኩም ትጓዓዙ ብዝያዳ ንስኹም እንዲኹም ትፈልጥዎ። ግን እቲ ሒዝኩሞ ዘለኹም ከምዚ መስለኒ ኣብ ማሕበራዊ ናብራ ዝተመርኮሰ ጥራሕ ይመስለኒ፣ ካልእ ነገራት ኣይኮነን። ግን ዋላ ኣብ ማሕበራዊ ናብራ ይኹን እቲ ሰብሲ ምስ ኣተወ ኣብ ስደት ሲ ከጋጥሞ ንዝኽእል ናይ ምውህሃድ ብድሆታት ሲ ከመይ ገይሩ ክሰግሮ ይኽእል ብሓፈሻ፣ ብዓቢኡ ከዓ እቲ ስድራ ቤታት ኣብዚ ዘጋጥሞ ብኩሉ መዳይ ማለት እዩ። ቋንቁኡ ከየጥፍእ፣ ቆልዓ ብቋንቁኡ ክዛረብ፣ ባህሉ ከየጥፍእ፣ ነቲ ሕብረተሰቡ ናቱ ከይረስዐ፣ ሙሉእ ብሙሉእ ናብዚ ዘሎ ሕብረተሰብ ከይኣቱ ወይ ከዓ ካብቲ ናቱ ናብዚ ከይኣቱ ኢሉ ከዓ ተነፂሉ ከይተርፍ፣ ነዚ ኩሉ ነገር ምውህሃድ ማለት ሲ ብኩሉ መዳይ ምውህሃድ ስለ ዝኾነ ማለት እዩ። ብዓቢኡ ከዓ እቲ መንእሰይ ከዓ ራእይ ክህልዎ፣ ሞያ ቀሲሙ ክነብር፣ ርእሱ ዝኸኣለ ክኸውን፣ ብኸመይ ክመሃር ዝኽእል፣ ቋንቋ ብኸመይ ከማዕብል ይኽእል፣ ኣብነታውያን መንእሰያት እውን ከምኡ ብተመሳሳሊ ከመይ ገይሮም እዮም ኣብዚ በፂሖም። ንኣብነት በዓል ዮናታን ኣብ ዝሓለፈ ቃለ መጠይቅ ጌርናሉ ነርና ካብ ኣሮ፣ ከመይ ገይሩ እዩ ኣብዚ ደረጃ ዝበፂሑ ንካልኦት ሰባት ክፀሉ ስለ ዝኽእል ከምኦም ዓይነት መደባት ኢና ንድህስስ ማለት እዩ። ስለዚ ፅቡቅ ኣለኺ። ኣብቲ ማሕበራዊ ወይ ከዓኒ እቲ ብድሆታት ናይ ስደት ከነቕልል ኢና ንፍትን ንምባል እየ። እወ ኣነ ከማን ሕጂ ንሳ እየ ክብለካ ሓሲበ፣ እታ ናይ ማሕበራዊ ናብራ ማለት እንዲሱ ኣብ ስደት ማሕበራዊ ናብራ ብኸመይ ንሕልፎ፣ ብኸመይ ክነቃልሎ፣ ብኸመይ ካብ ከቢድ ነገር ሲ ትሓልፎ፣ እንታይ ትመሃር፣ ካብ ተምሃሮ ኸ እንታይ ክትመሃር ትኽእል ማለት እዩ። ከምዚ ዓንተ ንስኸ ዝበልክኒ ኣነ እኮ ይሰምዓኽዋን ብሉፃት ተምሃሮ ኣለዉ። ብሓፂር ግዜ ኣብ ፅቡቅ ነገራት፣ ኣብ ኣድላይ ዝኾነ ነገራት ከይዶም ቋንቋ ማዕቢሎም፣ ፅቡቅ ነገር ትምህርቲ ተማሂሮም ብሉፃት ዝኾኑ። ሕጂ ንዕኦም ረኺብ ከምቲ ዝበልክዮ ናይ ዮናታን ከምኡ ዓይነት ዝኣመሰሉ ኣብነታውያን ተምሃሮ ረኺብካ ምዝርራብ ማለት ሕጂ ቅዱስ ቅንኢ የሕድረልካ እዩ ማለት እዩ። ከምኡ እወ ፅልዋ የሕድረልካ ነቶም ካልኦት እወ። እወ ፅልዋ ቅዱስ ቅንኢ የሕድረልካ እዩ። ራይ እሞ ነቢያት ሓፍተይ ከይንሕዘኪ ኣብ ዕዳጋ ኢኺ ውዒልኪ ኣብ መወዳእታ ኣጠቓልላ ኣቢልኪ ንኩሎም ስድራ ቤትኪ፣ ፈተውትኺ፣ መሓዙትኪ፣ መሳርሕትኺ ብሓፈሻ ርሑስ ኣውደ ኣመት ክትብል ዕድል ክበኪ። ኦኬ፣ መጀመርታ ንዓኺ ኣብ ሴር ንኩልኹም ኣብ ስቱድዮ ዘለኹም፣ ንዓዳት ምስ ስድራ ቤቱ፣ ምስ ደቁ፣ ንኩሎም ኣሕዋተይ ኣብዝን ኣብ ዓድን ዘለዉ ንኩሎም ፈተውተይ። ሳባ ከዓ ኣነ ኸ ትብል ኣላ። እና ኩልኹም ብሓንሳእ ሽም ኣይጠቐስኩን ሳቢት። እወ፣ እወ፣ ናይ ግሩፕ እያ ንኹላትና ነይራ፣ ሽም ኣይጠቐስኩን። ኣጠቓሊልክያ ኢኺ። እወ። እወ። ኣጠቓሊለ እያ። ንኩልኹም ብሓፈሻ ርሑስ ኣውደ ዓመት እምነየልኩም። ሕራይ ሳባ ኸዓ ርሑስ ኣውደ ኣጆኹም። ዓመት ክብላ እየ ንነቢያት ትብል ኣላ፣ ርሑስ ኣውደ ዓመት ክትብለኪ እያ። ሕራይ እሺ። ሕራይ ነቢያት፣ ከመይ ኣለኺ? ብጣዕሚ ኢና ንሕጎስ። መርሓባ ሳቢት። ሬድዮና ከመይ ኣለኺ? ብምክትታልኪ ናይ ብሓቂ ኢና ነድንቐኪ። የቐንየልና። ርሑስ ኣውደ ዓመት ንዓኽን ንስድራ ቤትክን፣ ኣሜን። ኩሎም ኣመንቲ ክርስትናን። የቐንየለይ። ብጣዕሚ የቐንየልና። ሕጂ እውን ካብ ዘለኽዮ ንላዕሊ የቐንየለይ። ክትከታተልዮን ኣብ ካልኦት እውን ጽልዋታት ክትገብሪ፣ ሼር ክትብልዮም ከኣ በዚ ኣጋጣሚ ክላበወኪ ደሊ። ጸገም የለን። ሕራይ ኣብ ጎንኹም ኣለኹ። ሳቢተይ ብሩኽ መዓልቲ። ኣሜን ንኹልና። ሕራይ በሊ፣ በቃ ነቢያት ሓፍተይ፣ ኣብ የቐንየለይ። ዘዘለናዮ ሰላም የቐንየልና፣ ኣዚና ነመስግነኪ። የቐንየለይ ኣብ ሲረይ፣ ብሩኽ መዓልቲ፣ ርሑስ ኣውደ ዓመት። ሕራይ፣ ቻው ኣሜን፣ ነቢያተይ፣ ንኹልና። ቴንኪዩ፣ ንኹላትና የቐንየልና። ቻው። ፍቕረይ፣ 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 ኣይተማርሪ ኣጆኺ፣ ኣለኹልኪ ረኣየኒ እኮ። ምሳኺ ኣለኹ ኣብዛ ቀረባ። ፍቕረይ፣ እወ ፍቕረይ፣ ፍቕረይ፣ ኣይተማርሪ ኣጆኺ፣ ኣለኹልኪ ረኣየኒ እኮ። ምሳኺ ኣለኹ ኣብዛ ቀረባ። ዳናበይ ዘክርዮ ተባህረይ ፈጺመ ከም ዘይድቅስ ከይበጻሕኩ ድላይ ተንቂለ ዋላ በረድ ረኺበ ብተስፋ ኣብ ቅድሚ ደጓህን እንዴ ዝጽበ ኣነ ባዶ ከብደይ ተስፋ ትዳረይ ንስኺ እውን ከማይ ኩኒ ፍትውተይ ወኣነ ባዶ ከብደይ ተስፋ ትዳረይ ንስኺ እውን ከማይ ኩኒ ፍትውተይ። ኣጆኺ ብሌን ዓይንኺ ተስፋ ምልእዮ ኣጆኺ ሓደራ ፍቕረይ ከይተንብዕዮ ኣጆኺ ልዕሊ ሰማይኪ ዓይኒ ጌታ ኣሎ ኣጆኺ ሰብ ሓይሊ ይብሎን ዋላ ይኽኣሎ መን ኣሎ ምርኩስ ተስፋ ዝተደገፈ መን ኣሎ ኣማን ኢሉ ዝተሰነፈ ጸገምኪ ባሕሪ ኮይኑ እንተመጻኪ ሓምቢስኪ ከኣልዮ ከም ዓሳ ኮይንኪ ዮናስ እኳ ቀንዲ ከብዳ ዓሳ ጸሓይ ርእዩ ድሕሪ ተኣበሳ። ፍቕረይ፣ ፍቕረይ፣ ንፍቕረይ ኣይተማርሪ ኣጆኺ ኣለኹልኪ ረኣይኒ እኮ ምሳኺ ኣለኹ ኣብዛ ቀረባ። ፍቕረይ፣ እወ ፍቕረይ፣ ንፍቕረይ ኣይተማርሪ ኣጆኺ ኣለኹልኪ ረኣይኒ እኮ ምሳኺ ኣለኹ ኣብዛ ቀረባ። ዳናበይ ዘክርዮ ተባህረይ ፈጺመ ከም ዘይድቅስ ከይበጻሕኩም ድላይ ተንቂለ ዋላ በረድ ረኺበ ብተስፋ ኣብ ቅድሚ ደጓህር እንዴ ዝጽበ ወኣነ ባዶ ከብደይ ተስፋ ትዳረይ ንስኺ እውን ከማይ ኩኒ ፍትውተይ ወኣነ ባዶ ከብደይ ተስፋ ትዳረይ ንስኺ እውን ከማይ ኩኒ ፍትውተይ። ዓይነይ ከይተንብዕዮ። ኣጆኺ ልዕሊ ሰማይኪ ዓይኒ ጌታ ኣሎ። ኣጆኺ ሰብ ሓይሊ ይብሎን ወላ ይኽኣሎ። መን ኣሎ ምርኩስ ተስፋ ዝተደገፈ? መን ኣሎ ኣማን ኢሉ ዝተሰነፈ? ጸገምኪ ባሕሪ ኮይኑ እንተመጻኪ፣ ሓምቢስኪ ከኣልዮ ከም ዓሳ ኮይንኪ። ዮናስ እኳ ቀሊል ከብዲ ዓሳ፣ ጸሓይ ርእዩ ድሕሪ እቲ ኣበሳ። ንዓኺ የዳናበይ ከም ቀደምኪ ኩሉለይ ኢኺ። ኣብዛ ናይ ጻዕሪ መሬት ብርሃን ልበይ ንስኺ ኢኺ። ተስፋ እዩ ሃብቲ ዓለም ብዘይ ተስፋ ኩሉ ብላሽ። ዳና ብዘይ ብኣኺ እመንኒ ብላሽ ብላሽ። ሓያል ኢኺ ኢለየ ከኣልዮ ዝብለኪ፣ ሕቖኺ ርእየየ ጽርዮ ዝብለኪ፣ ከነዕልለሊና ሽግር ምስ ተሳዕረት፣ ሎሚ ተወዲኣ ጽባሕ ምስ ተወልደት። ኣጆኺ ዳናበይ፣ ኣጆኺ ኮኾበይ፣ ኣጆኺ ወጋሕታይ፣ ኣጆኺ ብርሃነይ። ንዓኺ የዳናበይ ከም ቀደምኪ ኩሉለይ ኢኺ። ኣብዛ ናይ ጻዕሪ መሬት ብርሃን ልበይ ንስኺ ኢኺ። ተስፋ እዩ ሃብቲ ዓለም ብዘይ ተስፋ ኩሉ ብላሽ። ዳና ብዘይ ብኣኺ እመንኒ ብላሽ ብላሽ። ሓያል ኢኺ ኢለየ ከኣልዮ ዝብለኪ፣ ሕቖኺ ርእየየ ጽርዮ ዝብለኪ፣ ከነዕልለሊና ሽግር ምስ ተሳዕረት፣ ሎሚ ተወዲኣ ጽባሕ ምስ ተወልደት። ኣጆኺ ዳናበይ፣ ኣጆኺ ኮኾበይ፣ ኣጆኺ ወጋሕታይ፣ ኣጆኺ ብርሃነይ። ትከታተልዎ ዘለኹም ብ97.5 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ብመንገዲ ስቱድዮ ሬድዮ ሎራ ዝፍኖ መደባት ሬድዮ ብርሃን እዩ። ዝኸበርኩም ሰማዕትና፣ ደጋጊምና ንሕብረኩም ከም ዘለና ብምኽንያት ሳልሳይ ዓመት ምጅማር ሬድዮ ብርሃን፣ ብዝተፈላለየ መንገዲ ንመደባትና ዝከታተሉ ሰማዕትና ሓሳባቶምን ርእይቶኦምን ከካፍሉና ምእንቲ ቴሌፎን እንዳደወልና ኢና ንረኽቦም ዘለና። ድሮ ሙሉጌታ ፍትዊ ካብ ኖርወይ፣ ከምኡውን ነቢያት ዳኘው ካብ ቢልቤን ረኺብና ኣዘራሪብናዮም ኣለና። ሕጂ ድማ ኣብ ከባቢና ኣብ ካንቶን ዙሪክ ኣብ ሆርገን ዝቕመጥ ናይ ወትሩ ተኸታታሊ መደብናን ዝተፈላለየ ሓሳባት ዝህበናን ኣብርሀ ኪዳነ ኣብ መስመር ምሳይ ኣሎ። ኣብርሀ፣ ከመይ ውዒልካ? ኣምላኽ መስገን፣ ኣብ ስራሕ ከመይ ውዒልኪ? ጽቡቕ፣ ጽቡቕ። መጀመርታ ብምኽንያት በዓል ትንሳኤ ንዓኻን ንስድራ ቤትካን ንፈተውትኻ ኣብ ውሽጢ ኤርትራን ኣብዝን፣ ንስድራ ቤትካ ውሽጢ ኤርትራን ኣብዝን፣ ንመላእ ህዝቢ ኤርትራን ንኣመንቲ ክርስትናን ርሑስ በዓል ክንብል ንደሊ። ጽባሕ በዓል ትንሳኤ እዩ። ምስ ሙሉኣ ስድራ ቤትካን ፈተውትኻን ርሑስ በዓል ንምነየልካ። የቐንየለይ፣ ክብረት ሃበለይ። ኣነ እውን በዚ ኣጋጣሚ ነዚ ዕድል ብምርካበይ ብጣዕሚ እየ ዘመስግን። ካብኡ ናብ ውሽጥን ናብ ደገን ዘሎ ህዝቢ ኤርትራ እንኳዕ ናብዚ ብርሃነ ትንሳኤ ናይ ክርስቶስ ኣብቅዖ ክብል ፈቱ። በዚ ኣጋጣሚ ንሬድዮ ብርሃን እውን ከመስግን ፈቱ። የቐንየለይ። ጽቡቕ፣ የቐንየልና። ንሕና እውን፣ ኣስቤዛ ተገይሩ ድዩ ደርሆ፣ ስጋ እኳ ናይ ሰብኣይ ምምታር፣ ስጋ ናይ ሰብኣይ ስራሕ ኢሎም እዮም። ሕጂ ሰብኡት ስጋ እዮም ዝመትሩ። ወዲእኻዮ ትኸውን ቀደም በርታ ክትገብር ኣርፊድካ ክትኮን ኢልካ ዳ። ኣብዚ ዓዲ እቲ ጽቡቕ ነገር እንታይ ድዩ? ናይ ሰብኣይን ናይ ሰበይትን እኮ የለን፣ ግን ኣጋጣሚታት ኮይኑ እቲ ቀረብ ኩሉ ግዜ ስራሕ ዘየድልዮ እዩ። ዳርጋ ድልው ዓይነት እዩ እቲ። ደርሆ ዝተቐለጠት፣ ስጋ ዳርጋ ዝተቆራረጸ፣ ሓቅኻ ኢኻ። ኩሉ ድልው ይጸንሓካ። ሸሓኒ ሒዝካ ኣብ ገደና ጉዚ ምጽባይ የላን ኣብዚኣ። ንሱ ስለ ዝተረፈ ቁሩብ ቀጨውጨው ለካ እቲ ኣውደ ዓመታት ምናልባት ፍሉይ ኮይኑ ረኣየካ ደኣ እምበር። ጥዑም እዩ ነይሩ እሱ በጃኻ። እቲ ነገር ኩሉ ጽቡቕ፣ እቲ ናይ ዓድናስ ፍሉይ ነይሩ እያ ብርግጽ። ኣብርሃ ሓወይ፣ ሕጂ ብምኽንያት ምጅማር ሳልሳይ ዓመት ምጅማር ሬድዮ ብርሃን ኢና ደው ኢልናልካ ዘለና። ኩሉ ግዜ ኣብ ነፍሲ ወከፍ መደባትና ዳርጋ ርእይቶኻ ተቐምጥ ጥራይ ዘይኮነ፣ ንዓና እውን ዋላ ብውልቂ እንዳረኸብካ ኢኻ ሓሳባት ትህበና እሞ፣ እስኪ ተራ ናይ ሬድዮ ብርሃን ኣብ ምውህሃድ ከመይ ኢኻ ትገልጾ ንስኻ? እስኻ ካብ ነዊሕ እዋን ስለ ዝሰማዕኻና ማለት እየ። ኣቐዲመ ከምቲ ኣቐዲመ ዝበልክዎ፣ ሬድዮ ብርሃን ልክዕ ከምቲ ሽማ ዝሕብሮ መንገዲ ኣብ ጸልማት ብርሃን ዝኸፈተት እያ። ቀሊል ኣበርክቶ እውን ነቲ ህዝቢ ትገብር የላን፣ ብፍላይ ነቲ ስደተኛ፣ ብፍሉይ ከኣ ነቲ መንእሰይ ማለት እዩ። ሬድዮ ብርሃን ክትብል ከለኻ ምናልባት ኣብ ልብኻ ዘለዉ ሕቶታት ሓቲታ ትምልስ ወይ እውን መንገዲ ትሕብር ኮይና ረኺበያ ኣለኹ። ብዝተፈላለየ ሰባት ንዝመጽእ ሓሳባት ምናልባት ነቲ ስደተኛታት ወይ እውን ነቲ መንእሰይ፣ ብፍላይ ነቲ መንእሰይ፣ እቲ መንእሰይ ዝያዳ ጽባሕ ንግሆ ጽልውኡ ጽቡቕ እንተኸይዱ ጽልዋ ናቱ ነቲ ህይወቱ ወይ እውን ጸኒሑ ጸኒሑ ደሃር ከኣ ነቲ ሕብረተሰብ ናይ ኤርትራ ወይ እውን ነቲ ንሱ ተቐቢልዎ ዘሎ፣ እቲ ሕብረተሰብ፣ እቲ ዓዲ ተቐቢላቶ ዘላ ንዓኣ ከበርክቶ ዝኽእል ቀሊል ኣይኮነን። ስለዚ እቲ ተበርክቶ ወይ ትሕብርዎ ትገብርዎ ዘለኹም ሓበሬታታት ብጣዕሚ ዝመስገን እዩ። ልዕሊ ኩሉ ግን ከመስግኖ ዝደሊ እቶም ጋዜጠኛታት ደኺምና ከይበልኩም እትዋት ኣብ ዘይብሉ ግዜኹም ጉልበትኩምን ወፊኹም ነዚ መንእሰይ እዚ ናብቲ ንቕሓት ወይ እውን ናብቲ በሪኽ ኣውፂእኩም ነቲ ዓለም፣ ነቲ ክጥቀመሉ ዝግብኦ ዓለም ከተብፅሕዎ ትፍትኑ ዘለኹም ምስጋና ይብፅሓኒ፣ ከብፅሕ ይፈቱ። ኣነ ብዙሕ ዝገርመኒ ነገር ኣሎ። ሓደ ሓደ እዋን ምናልባት ምሳኻ ዝያዳ ከልዕሎ ዝደሊ፣ ኣብ ገለገለ እዋናት ኣዝዩ ኣገዳሲ መልእኽቲ ዘለዎ መደብ ፈኒኻ ክትከታተሎ እንከለኻ፣ ገለ ሰብ ከኣ በቲ ሓደ ወገን ወላ ሓንቲ ብዘይካ ሓደ ሓደ እዋን ጽያፍ ዝኾነ ነገራት ጥራሕ ስለ ዝተዛረበ ብሚልዮን ዝቑጸር ሰብ ይሪኦ፣ ትርኢ። ማለት ናይ ብሓቂ ከምዚ ዋላ ከም ኤርትራዊ ሕብረተሰብሲ ክትሪኦ ከማን ዘሰክፈካ፣ ግን ዓበይቲ ዋላ ትብለን ሰባት ከምኡ ክዛረቡ ገለ ክትርኢ ከለኻ፣ ግን ከኣ መዓት ሰብ ከኣ ይከታተሎ። በቲ ሓደ መዳይ ተሪኢኻ ከኣ ኣዝዩ ኣገዳሲ፣ ነቲ መንእሰይን ነቲ ሕብረተሰብን ክሃንጽ ዝኽእል መደባት ኣቕሪብካ ከኣ ብዙሕ ሰብ ከኣ ዘይሰምዖ ይኸውን እሞ፣ ኣበይ እዩ ዘሎ እቲ ጸገም ኢልካ ትሓስብ? ብመሰረቱ እዚኣ ሕቶ እዚኣ ቀጻሊ ንዓይ ይሓተ ነብሰይ፣ መልሳ ግን ቀሊል ነገር ኣይኮነን። ምናልባት ንዓይ ከም ዝረኣየኒ ግን ኣብቲ ኣተሓሳስባ ናይቲ ሰብ እዩ። ማለት እቲ መጻኢ ናትካ እንታይ እንተጌርካ ኢኻ ክመሓየሽ ዝኽእል? ንኣብነት ሕጂ ኣብ ጽቡቕ እንተዘየለኻ ንጽቡቕ ንኽትከይድሲ ናይ መደብ ተተኸታተልካዮ ወይ እውን ናይ መደብ ተሰዓብካ ኢኻ ክትዓቢ ትኽእል ንዝብል ሕቶ ዝምልስ የለን። ምክንያቱ ኩሉ ግዜ ኣብ ሆሆ ድሕር ትውዕል ኮንካ፣ ኣብዚ ኣጸያፊ ከም ዝበልክዮ ዘየገድስ ንጽባሕ ውጽኢት ዘይብሉ ድሕር ንዑ ትከታተል ሓድርን ትውዕልን ኮንካ፣ እንዳሓደረ መጻኢኻ እንደጸልመተ፣ እቲ ዕድመኻ እውን ኣይጽበየካን ዘሎ። ንቕድሜኻ እንደጎየ እዩ ዝኸይድ ዘሎ። ልክዕ ከምዚ ናይ ውሕጅ እንደሰሓቕካ ዝወስደካ፣ ከምኡ እዩ ለኪምካ ዝኸይድ። ስለዚ እቲ ኣተሓሳስባ ናይቲ ሰብ ንመጻኢኡ ብዝጠቅም መንገዲ ይኮነን ዘማእዝኖ ዘሎ ነቲ ህይወቱ ዝብል ርእይቶ ኣለኒ። እወ። ምናልባት ሕጂ ንሕና ከም ሬድዮ ብርሃን ከምዚ ምናልባት ገለገለ ቻነል ከፊትካ ብዙሓት ሰማዕቲ ዶ ብዙሓት ተዓዘብቲ ዶ ረኺብካ ካብኡ ኣታዊ ክትረክብ ገለ ትሓስብ ትኸውን፣ ክንደይ ላይክ፣ ክንደይ ሼር፣ ክንደይ ገለ ረኺበ ትብል። ንሕና ግን ከም ዕላማ ናይ ሬድዮ ብርሃን እንተ ደኣ ካብቶም ሰማዕትና 100 ይኹኑ፣ 10 ይኹኑ፣ 150 ይኹኑ፣ 250 ይኹኑ እንተ ደኣ ሰሚዖምልና እሞ ገለ ቁም ነገር ከሲቦም፣ እሳቶም ከኣ ንኻልኦት ሰባት እንድሕር ከካፍሉ ክኢሎም፣ እሱ እዩ እቲ ዝዓበየ ኣገዳስነት ኢልና ኢና ንሓስብ እሞ፣ እቲ ዕላማና ከኣ እቲ ኤርትራዊ ሕብረተሰብ ኣብ ስደት ከጋጥሞ ንዝኽእል ብድሆታት ናይ ምውህሃድ ወይ ከኣ ናይ ምንባር ንምቅላል ስለ ዝኾነ ብኸምኡ ኢና ንሰርሕ። ከምዚ ከማኻትኩም ኣዝዮም ኣተባባዕቲ፣ ሞራል ዝህቡ ጥራይ ዘይኮኑስ ሓሳባት እውን ዝውስኹ ሰማዕቲ ስለ ዘለውና ከኣ ኣዚና ኢና ንዓግብ እሞ፣ በዚ ኣብ ምኽንያት ሳልሳይ ዓመት ምጅማር ሬድዮ ብርሃን ኣመልኪትካ ከተመሓላልፎ ትደሊ መልእኽቲ ተሎ ዕድል ክበካ። ኣቐዲመ ምናልባት ከምቲ መልእኽቲ፣ ቅድሚ ኣብቲ መልእኽቲ ምስጋረይ፣ ኣብ ዝተፈላለየ ግዜ ኣዝዮም ጠቐምቲ ካብ ሬድዮ ብርሃን ነቲ ሕብረተሰብ ዝተፈነዉ ነጥብታት ክጠቅስ እንተኾይነ፣ ጽቡቕ። ብፍላይ ኣብ ፌበን ኣስገዶም ካብ ክትህቦም ትመጽእ ዝነበረት ሓበሬታታት ብዛዕባ ትምህርትን ኣተዓባብያ ቆልዑ ድዩ፣ ኣተኣላልያ ስድራ ድዩ፣ እቲ ቆልዑ ወይ እውን እቶም መንእሰያት ከመይ ገይሮም ኢንተግሬት ይገብሩ ናብቲ ሕብረተሰብ ኣትዮም ነብሶም ዝኣልዩሉ ወይ ነብሶም ዘለልዩሉ መንገድታት ትፈጥር ነይራ። ካሊእ ኣንቲ ኣገዳሲት ኮይነ ዝረኸብኳ እውን ሓንቲ ናይ ጣርቕ ሓሰን ዝብል ጠበቓ ኣምፂእኩሞ ዝነበርኩም ኣዝዩ ሃናፂ ዝኾነ ነጥብታት ረኺበሉ። ምናልባት ሓደ ሰብ በቲ ዘለዎ ወረቐት መጻኢ ወይ መጻኢ ደቁ ከጸልምት ከም ዘይክእል ካሊእ መንገድታት ከም ዘሎ እዛ ሬድዮ ካብ ዝሓበረቶ ኣዝዩ ጠቐምቲ እዩ። ብዙሕ ነገራት እንዳተበርክት ካብቶም ንዓይ ኣዝዮም ጸለውቲ ወይ እውን ብዙሓት ሰባት ክነግር ባብ ዝኸፈተለይ መንገዲ እዩ እዚ ክብል እፈቱ። ካብኡ ምናልባት ሬድዮ ብርሃን 3 ዓመት ገይራ ትብሉ ኣለኹ እምበር ምናልባት በቲ ገይራቶ ዘላ በርክቶስ ልዕሊ 10 ዓመት ዝገበረት እያ ትመስል። ምክንያቱ ቀደም መንእሰያት ወይ እውን ዝኾነ ጋዜጠኛ፣ ዝኾነ ሬድዮ፣ ቴሌቪዥን ብዛዕባ መንእሰያት ኤርትራ ቀጻሊ ኔጋቲቭ ዝኾነ ወይ እውን ኣዝዩ ሓደ ደባን ዝኾነ ስእሊ እዩ ነይርዎ። ሎሚ ግን ባዕሎም ክምስክሩ ጀሚሮም ኣለዉ። ምናልባት መንእሰይ ኤርትራ ጥራይ ወይ እውን ኤርትራዊ ጥራይ ኣይኮነን ኣብ ኣጸያፊ ወይ እውን ኣብ ዘይድሊ ከም በዓል ናይ መስተ፣ ናይ ምዕግርጋር ዝጸንሕ ኩሉ ስደተኛ እዩ ኢሎም ክምልስዎ ጀሚሮም ኣለዉ። ስለዚ እዚ ውጽኢት ካብቲ ሬድዮ ብርሃን ትገብሮ ዘላ ጎስጓስን ጻዕርን እዩ። በዚ ኣጋጣሚ በዚ ሳልሳይ ዓመት ተፈጢሩ ዘሎ ዕድላት ካሊእ መንእሰይ ካሊእ ኣዝዩ ኣገዳሲ ሓበሬታታት ከም ዝረክብ፣ እዚኣ ሬድዮ ከዓ ተገዲሱ ዋላ መቓቒሉ ወይ እውን ተዘገድሶ ነጥብታት ርእዩ ካብቲ ተውርድዎ ዘለዎም እንተዝርኢ ናቱ ንህይወቱ ኹን ንመጻኢኡ ዝሐሸ ኮይኑ ስምዓኒ። ከም ነጥቢ ግን ምናልባት ኣነ እንታይ ክብል ምደለኹ፣ ኩሉ ግዜ ተምጽእዎ ነጥብታት ኣሎ። እንታይ ተምጽእዎ? እቶም ተመክሮ ዘለዎም ካብዚ ተመክሮ እዚኦም እዞም መንእሰያት እዚኦም እንታይ ክመሃሩ ይኽእሉ ኢልኩም ተምጽእዎም ጽቡቕ እንድዩ። እቲ ዝሓሸ ግን እዚ ሕጂ ዝመጽእ ዘሎ ወለዶ ኩሉ ግዜ ንኽርእዮ ከለኹ ከምዚ ብዙሕ ሰብ የነኣእሶ እዩ። ፈጺምካ ግን ክትቅይሮ ኣይትኽእልን ብምንእኣስ። ስሪኡ ብዝኣስሮ ከምዚ ጨጉሩ ዝፈትል ገለ ኢልካ ኣነኣኢስካ ክትዕብዮ ኣይትኽእልን ኢኻ ፍጹም። እንታይ ኢኻ ክትገብር ትኽእል? በቲ ንሱ ክርድኦ ዝኽእል ኢኻ ክትጸልዎ ትኽእል። ቀጥታ ኣብቲ ንስኻ ትደልዮ ዓለም ተምጽኦ ማለት እዩ። ጽባሕ ንግሆ ንዓኻ ከመስግነካ እዩ እምበር ንዓኻ ካባኻ ኣይሃድምን እዩ። ስለዚ ነቶም መንእሰያት ናይዚ ግዜ እዚ ምናልባት ናይዚ ካብ በዓል 2014 12 ዝነበረ መንእሰይ ዝመጽእ እሞ ተመክሮታትን ተዘካፍል ከም ነጥቢ ተትሰርሑላ ኣገዳሲት ኮይኑ ትስምዓኒ። ኣዝዩ ኣገዳሲ ነጥቢ እዩ ኣብርሀ፣ እዚ ዝበልካዮ ኣዝዩ ኣገዳሲ እዩ። ምክንያቱ ነቲ ሕብረተሰብ በቲ ክርድኦ ዝኽእል ቋንቋ፣ እቶም መንእሰያት ከዓ ብመንእሰያት በቲ ናታቶም መዘና ክኸውን ኣዝዩ ኣገዳሲ እዩ። ጽቡቕ መልእኽቲ እዩ ወሲድናዮ ኣለና መልእኽትኻ። እታ ዝበልካያ እውን እቲ መደባታ ናይ ሬድዮ ብርሃን እውን ኣብ ዩቲዩብ እንዳኣተወ ሰብ ብቐሊሉ ክረኽቦ ስለ ዝኽእል፣ ዋላ ንነዊሕ ካብ ናይ 3 ዓመት ኣብኡ ስለ ዘሎ መሪጹ ክሰምዕ እውን በዚ ኣጋጣሚ ነዘኻኽር። ኣብርሀ፣ ደጊመ ርሑስ ኣውደ ኣመት ክኾነልካ ይምነ። ናይ ኣውደ ኣመት መልእኽትኻ እውን ከተሕልፍ በዚ ኣጋጣሚ ዕድል ክበካ ብኣ ክንዛዝም። የቐንየለይ። ነዞም ብፍላይ ነዞም ኣብ ሬድዮ ብርሃን ምናልባት ሎሚ ኣውደ ኣመት እዩ፣ ነቲ ህዝቢ ምናልባት ጠቅም እዩ ኢልኩም ምናልባት ንስድራ ክትውዕሉ ዝግባኣኩም፣ ክትዕርፉ ዝግባኣኩም ግዜ ኣብዚ ንጠቓሚ ነቲ ህዝቢ ኢልኩም ትገብርዎ ዘለኹም ከመስግን እፈቱ። ካብኡ ብምቕጻል ከዓ እንኳዕ ኣብቅዓና ኣብ ውሽጥና ወጻኢን ዘለዉ ስድራ ቤት እንኳዕ ኣብዚ ብርሃን ትንሳኤ ኣብቅዓና ክብል እፈቱ። ነዚ ዕድመ እዚ እውን ንዝገበርኩምለይ ደው ኢልክስ ኣብ ስራ ዝረኸብክኒ ኣብ ዓብዱ እውን ሓሳብ ዝሃበኒ ከመስግን እፈቱ። ብሓፈሻ ከዓ ንኩልኹም ኣካየድትን ኣወሃሃድትን ሬድዮ ብርሃን የቐንየለይ። የቐንየልና ኣብርሀ። ካብዚ ካብ ስቱድዮ እውን ሳባን ዓብዱን ንዓኻን ንስድራ ቤትካን ርሑስ ኣውደ ኣመት ንምነየልካ ይብሉኻ ኣለዉ። ኣብ ቀጻሊ ሓሳባትካን ምትብባዕኻን ከይፍለየና በዚ ኣጋጣሚ ንላበወካ። የቐንየልና። ሰናይ መዓልቲ። የቐንየልና እውን እንኮላይ ንኩሎም ርሑስ ኣውደ ኣመት። የቐንየለይ። ሕራ የቐንየልና። ተዝትና እዩ። ቻው። ዝኸበርኩም ተኸታተልትና፣ ሕጂ መደባትና ናብ ምዝዛም ገጽ እዩ። ከምቲ ኣቐድም ኣቢልና ዝሓበርናኩም፣ ኣብ ውሽጢ 3 ዓመት ንዝዓመምናዮ ዕማማት ዝምልከት፣ ተኸታተልትና ካብ ዝተፈላለየ ከባቢታት እዮም ሓሳባቶም ዘካፍሉና ዘለዉ። ሙልጌታ ካብ ነርወይ፣ ኣብርሀ ካብ ሆርገን፣ ነቢያት ድማ ካብ ቢልበይን ድሮ ረኺብናዮም ጸኒሕና። ሕጂ ኸኣ ንመርከብ ካብ ሰንጋለን ደዊልና ኣለና። መርከብ እውን ሓንቲ ካብተን ተኸታተልቲ መደባትና፣ ብቐጻሊ መደባትና ሼር ትገብር፣ ሓሳባታ ተካፍል ገለ እያ። ስለዚ ንመርከብ ብልቢ ነመስግና። መርከብ ከመይ ውዒልኪ? እግዚኣብሔር ይመስገን። ከመይ ውዒልኩም? ጽቡቕ። መጀመርታ ንዓኽን ንስድራ ቤትክን ብሓፈሻ ብምኽንያት ጽባሕ እነብዕሎ በዓል ትንሳኤ ኣብ ውሽጢ ኤርትራን ኣብዝን ዝርከቡ ስድራ ቤትክን ፈተውትኽን ርሑስ በዓል ክንብለኪ ንፈቱ። ኣሜን። ንኹላትኩም እዚ ዕድመ እዚ ዝሃብኩም ንኻ ከመስግነኩም ይደሊ። ርሑስ ኣውደ ዓመት፣ ርሑስ በዓል። ሕራይ መርከበይ፣ ሕጂ ደዊልናልኪ ዘለና ብምኽንያት እዚ ሳልሳይ ዓመት ምጅማር ናይ ሬድዮ ብርሃን እንድዩ። እታ ሬድዮ ወሊዕክ ተለኺ ቁሩብ ኣትሕት ኣብልያ፣ ምኽንያቱ ናባና ምለስ ኣሎ ስለ ዝኾነ እቲ ፊድባክ። እሞ እስኺ ከም ሰማዒት ወይ ከዓ ከም ተኸታታሊት ናይ ሬድዮ ብርሃን ከመይ ክትገልጽዮ ንትሕዝቶታት መደባትና? ክሳብ ክንደይ ክዕግብቲ? ኣብ ምውህሃድ ዘለዎ ተራ ከመይ ክትገልጽዮ? እዋ፣ ኣነ ካብ ዝከታተሎ መደብ ብርሃን ዳርጋ ካልኣይ ዓመተይ፣ ሳልሳይ ዓመት ከይዳ ኣሎ ማለት እዩ። እዋ። ኣነ ከየመስገንኩ ክሓልፍ ኣይደልን። ምኽንያቱ እቲ ዝወሃብ ኣብኡ ኢንፎርሜሽን ይኹን ዋላ እቲ ሓበሬታታት ብጣዕሚ ኣገዳሲ እዩ። ምስዚ ሕጂ ዘሎ ናይ ምብዛሕ ናይ ሜድያ ግን ብዙሕ እቲ ኣድህቦ ናይቲ ሰብ ታሽሙ ኣይገበረን። ግን ኣነ ግን ብጣዕሚ ከየመስግንኩ ክሓልፍ ኣይደልን። ምኽንያቱ ብቐሊል ዝርከብ ኢንፎርሜሽን ኣይኮነን። ብቋንቋኻ በቲ ትርድኦ ናትካ ብልብኻ ትርድኦ ቋንቋ ስለ ዝኾነ ክቕጽል፣ ክብርትዕ፣ ብዙሕ ከዓ ተኸታተልቲ ረኺቡ ከዓ ጽባሕ ንግሆ ከዓኒ እቲ ኣፍልጦ ዘይብሉ ብኡ መገዲ ኣፍልጦ ከዕቢ ተስፋ ትገብር። ሕጂ ምስዚ ሕጂ ዘሎ ሜድያ ግን ስክፍታኻ ትገብረልካ እዩ። ምኽንያቱ ቀሊል ኣይኮነን ሜድያ ኣብዚ ሕጂ ዘለናዮ ዘመን ማለት እዩ። ጽልውኡ ማለት እዋ። ጽልውኡ። ኣነ ግን ብጣዕሚ የመስግኖ። ምኽንያቱ እዚ ሓበሬታ እዚ ወይ ብኡ ዝመጽእ ሓበሬታ ይኹን ቀለልቲ ዝመስል ብቋንቋኻ ዘይትርድኦ፣ ዋላ ከም ልብኻ ትርድኦ ቋንቋ እውን ክትረክብ ስለ ዘይትኽእል ብቋንቋኻ ስለ ዝወሃብ ብጣዕሚ ከየመስግንኩ ክሓልፍ ኣይደልን ረድዮ ብርሃን ማለት እዩ። ዝመጽእ ዋላ ዝቐርብ ፕሮግራማት ከዓ ብጣዕሚ ኣገዳሲ እዩ። ክትቅጽልዎ እየ። ኣነ ሓንቲ ክላበዋ ዝደሊ ሎሚ ውሑድ ክህሉ ክእል ተኸታታሊ ናይ ብርሃን ረድዮ ማለት እዩ። ጽባሕ ግን ክበዝሕ ከም ዝኽእል ርግጸኛ እየ። ምኽንያቱ ሕጂ እቲ ኣድህቦ ናይቲ ሰብ ቁሩብ ኣብቲ ሜድያ ከም ዝበልኩኺ ስክፍታኻ ትገብረልካ እዩ። ካብ ሜድያ ትረኽቦም ኢንፎርሜሽንስ ወይ እቶም ሓበሬታ ኣገዳሲ ዝበሃሉ ሓበሬታ በቲ ከም ልብኻ ትርድኦ ቋንቋ ኣይኮኑን። ካብ ራድዮ ብርሃን እሞ ኣብዚ ዓዲ እሞ ኣብ ስዊዝ ማለት እዩ። በቲ ትርድኦ በቲ ኣብቲ ዓዲ ዘሎ ሲስተም ክትከይዱ ማዕቢሉ ክትሪኦ ከዓ ብጣዕሚ ኣገዳሲ ነገር እዩ። ብጣዕሚ ከዓ ጽቡቕ ነገር እዩ። ሕጂ እዛ ዝበልክያ መርከበ ኣገዳሲት እንድያ ማለት ሕጂ ንሕና ዋላ 10 ሰብ እስምዕዎ፣ እቶም 10 እንድሕር ተማሂሮም ኣገዳሲ እዩ ኢልና እንዲና ንሓስብ። እቲ መደባት ግን ነዞም ኣብ ስዊዝ ዘለዉ ጥራይ ዘይኮነ ንኩሉ እቲ ኣብ ስደት ዝርከብ ሕብረተሰብ፣ ኣብ ኩሉ ኣብ ኤሮጳ በልዮ፣ ኣብ ኣሜሪካ በልዮ፣ ኣብ ካናዳ በልዮ፣ ኣብ ካልእ ከባቢታት፣ ምኽንያቱ እቲ ምውህሃድ ኣብ ኩሉ ዓለም እዩ ዝጸገም ዘሎ ማለት እዩ፣ እቲ ኢንተግሬሽን ዝበሃል። ስለዚ ከም ሓሳብ ኣብዚ ዝሓለፈ ኣርእስታት ብዙሕ ሰብ ክመሃረሉ ዝኽእል ኢልና ዝሓሰብናዮ ኣርእስታት ኣቕሪብና ኢና እሞ ከምዚ እውን እንተትውስኹ ትብልና ይህልወክ ዶ ኸውን? ከም ተኸታታሊት ብዙሕ ግዜ ኢኺ ሼር ትገብርዮ። እወ፣ ኣነ እንታይ ምበልኩ መሲልኪ ኣብ ሳራ፣ ኣብ ሜድያ ኣርቲስት ዓቢ ተራ እዩ ዘለዎም። እወ። ንኣብነት ሙዚቀኛታት ይኹኑ ወላ ኣርቲስት ይኹን ናይ ስነ ጥበብ፣ ኢደ ጥበብ ማለት እዩ። ገለ ኣብዚ ብዙሕ ንባዕሎም ኣብ ተዋሳእቲ ናይቲ ሜድያ ኮይኖም ክዋስኡ እንተዝኽእሉ እሞ ከዋስኡ ከዓ ምኽኣሉ። ምኽንያቱ ስነ ጥበብ ቀሊል ኣይኮነን ኣብዚ ሕብረተሰብ። ንዓይ ኮይኑ ዝረኣየኒ ርእይቶ ማለት እዩ። ጽቡቕ ኣለኺ። ካልኣይ ከም ሓሳብ ማለት እዩ፣ እቲ ጎስጓስ ከም ዘለዎ ኮይኑ ብብዝሒ ኣብ ነናቱ ንኣብነት ኣብ ዝበዝሐ ክፍለ ዓለም ኣለና ንሕና ተዘርጊሑ ኣሎ እቲ ሰብ ብዓለም ደረጃ ማለት እዩ። ክሪኦ ከለኹ ግን ብዝያዳ ከዓ በዚ ናይዚ ዓዲ ኢኻ ትዛረብ፣ ምክንያቱ ክብደት ኣለዎ ኣብዚ ዓዲ። ጽቡቅ ኣለኺ፣ ብርግጽ። ጸቕጥታት ኣለዎ፣ ክብደት ስለ ዘለዎ። ሓደ ሕብረተሰብ ናይቲ ዓቢ ሕብረተሰብ ድማ ሕጂ ኣርቲስት ዓቢ ሕብረተሰብ ናይቲ ክመሓላለፍ ድኽእል ኣካል ስለ ዝኾነ፣ እንተ ድዋስእሉ፣ እሞኒ ብድልየቶም ዕብየት ተዘርእዩ ኣብኡ ኣብቲ ሜድያ ኣነ ክቕጽል እዩ፣ ዋላ እቲ ዕብየቱ ኳ ይረኣየካ። ምክንያቱ ሕጂ ንእሽተይ ነገር መስል ጽባሕ ንግሆ ግን ሃሳይ እያ ኣብቲ ሕብረተሰብ። ብርግጽ ጽቡቅ ኣለኺ። ኣፍልጦ ዘይምህላው ማለት እዩ። እወ። ግን ኣርቲስት እንተተሳቲፎም እዛ ሬድዮ እዚኣ ማለት እዩ። ኣድቨርታይዝ እውን እንተዝገበረ፣ እዚ እንተዝግበረሉ፣ ከምዚ መወዓውዒ እውን እንተዝግበረሉ እቲ ሰብ እንታይ ይመፅእ እዩ? ወይ እውን፣ ከምዚ ሓደ፣ ኢንፎርሜሽን መፂኡ እቲ ጆርናሊስት ጥራይ ክሳተፎ ከሎም ሓደ ኣርቲስት ዝዓበየ እውን ዓብዪ ይኹን ንእሽተይ ይኹን ማለት እዩ፣ ኩሉ እቲ ኣርቲስት ኣብኡ ዝነጥፍ መንእሰይ ማለት እዩ። እንተዝኸውን እሞኒ ጽባሕ ንግሆ ዕቤት ምርኣየ፣ ዝያዳ ሲ ካብኡ ብሉጽ ነገር ምርኣና ማለት እዩ። ምክንያቱ ኣፍልጦ ዘይብሎም ይደልይዎ እኮ ብትግርኛ ድሰምዕ፣ ክሰምዕ ዘይደሊ ዜና ሰብ የለን፣ ወይ እውን ክሰምዕ ዘይደሊ በቲ ናቱ ቋንቋ የለን፣ ወይ ኣፍልጦ ትደሊ ኢኻ። ግን፣ እቲ ዝበልኩ ኣርቲስት ሓደ ዓብዪ ተራ ኣለዎ ኣብ ሜድያ፣ ንዓይ ኮይኑ ዝረኣየኒ ማለት እዩ። ሕጂ ምናልባት ወላ ንኣሽቱ ኣርቲስት ይኹን ወላ ዓበይቲ ኣርቲስት ይኹን ፍልልይ ዘይብሉ ኣርቲስት ማለት እዩ። ኢደ ጥበብ ይኹን ወይም ብሙዚቃ ይኹን ወይ መልእኽትኻ ትሕልፈሉ ማለት እዩ። ጽቡቅ ኣለኺ። ተድሕወሶ። ንኣብነት ሓደ ኢንፎርሜሽን እንተኮይኑ ወይ እንዳዝስሕቅ ሓዊስካ ኮሜድያን ኣለዉ። እንዳስሓቅካ ድዩ ነቲ ሰብ ክትስሕቦ ትፍትን። ምክንያቱ ንሕና ኣፍልጦና ኣብ ዓለም ተዘርጊሕና ዘለና ኣፍልጦ በቲ ናይቲ ዓዲ ሲስተም ጌና ኢና ዘለና። ርሑቅ ኢና ዘለና። ስለዚ ነዚ ዕቤት እዚ ናይ ሓደ ጆርናሊስት ወይ ናይ ሓደ ጋዜጠኛ ጥራይ ኣይኮነን እቲ ዕቤት ከምፅኦ ድኽእል። እቲ ዕቤት ከምፅኦ ድኽእል ናይ ኩሉ ተራ ስለ ዝኾነ ኣርቲስት እውን እንተዝሳተፍዎ ዝያዳ ምመቀረ። ምክንያቱ ካብ ዝኾነ ይኹን ነገር ተራ ወይ ንኣብነት ካብ ፖለቲካዊ ይኹን ካብ ዝኾነ ይኹን ወፃኢ ኮይኑ ኣነ ዝሰምዖ ድሕጉሰኒ ነገር ከዓ ንሱ እዩ። ምክንያቱ ፖለቲካ ናትና ናቱ ኣተሓሳስባ ክህልዎ ክእል እዩ ሰብ። እቲ ኣፍልጦ ግን ንኩሉ ክበፅሕ ስለ ዝኽእል ብሓደ ኣርቲስት እንተዝኸውን ወይ እውን ብብዙሓት ኣርቲስት ከም ኮሜዲ ኣምሲልካ፣ ከም ኣርት ኣምሲልካ፣ ከም ብኢደ ጥበብ ኣምሲልካ ድዩ ገለ እንተዝሓልፍ እቲ ኢንፎርሜሽን ዝያዳ ምመቀረ። ኣብ ዕቤት ከዓ ትሪኦ ኢኻ፣ ምክንያቱ ቀሊል ነገር ኣይኮነን። እንተዘይኮይኑ ግን እቲ ኣፍልጦ ዘይምርካቡ ሰብ ብዙሕ ሃስያ እዩ ዝረክብ። ኣብ ብዙሕ ጭንቀት ኣቱ፣ ኣብ ብዙሕ ጸቕጥታት ዘለዎ ነገራት ኣቱ። ኢንፎርሜሽን ሲ ቀሊል ኣይኮነን ኣብ ሰዓት እዚ። ስለዚ ኣነ እዚኦም ኣርቲስት ተዝሳተፍዎ ዝያዳ ምቀረ ምበልኩ። ናተይ ርእይቶ ናተይ ሓሳብ ማለት። ጽቡቅ፣ ኣዝዩ ኣገዳሲ እዩ መርከብ፣ ብጣዕሚ ኣገዳሲ ሓሳባት ኢኺ ክትብና ጸኒሕኺ። ምናልባት ኣቐድም ኣቢላ እውን ኢሬን እንታይ ኢላ ጸኒሓ ነይራ፣ እቲ ሕብረተሰብ እንተዝጥቀመሉ ነቲ ናቱ ሕብረተሰብ ንኸዕብዮ ኢላ። ሕጂ እዛ ዝበልክያ ወሳኒት ነገር፣ ንሕና ግን ኩሉ ሰማዒ፣ ኩሉ ሕብረተሰብ ክርዳኣልና ንደልዮ ነገር እንታይ እዩ? ንኣብነት ሓደ ኮሜድያን ጸዊዕናዮ ንበል፣ ካብ ሰንጋለን ወይ ካብ ኣሮዲ ዋላ ካብ ባዝል ካብ ጀኔቫ ጸዊዕናዮ፣ ናይ ትራንስፖርት ከማን ክንከፍል ዘይንኽእል፣ ንሓድሕድና ብዘይ ዝኾነ ይኹን ክፍሊት ስለ ንሰርሕ ከምቲ ትፈልጥዮ፣ ናይ ትራንስፖርት ከማን ክንከፍል ዘይምዃንና፣ እቲ ዘይንኽእል ምዃንና ክርድኡልና ጽቡቕ እዩ። ብዓብዩ ግን እዚ ትብልዮ ዝጸናሕኺ፣ እቲ ሕብረተሰብ ሲ ከምዝን ከምዝን ከምዝን፣ ጉድለታት ኣሎ፣ ጸገም ኣለና፣ ኣብ ከምዚ ዘድሃበ መደባት እንተትፍኑ ኢሉ ናባና፣ ሓሳባት እንተዘፍስስ እውን ኣገዳሲ ኮይኑ ስምዓኒ። ምኽንያቱ ንሕና ነቲ ሕብረተሰብ ኢና ነቕርቦ ዘለና እሞ፣ እቲ ሕብረተሰብ ከዓ ናቱ ፊድባክ ስለ ዘገድሰና፣ ናብቲ ሕብረተሰብ እውን መልእኽቲ እንተተሕልፊ ዕድል ክበካ ኣብ መወዳእታ። ኦኬ፣ ጽቡቕ ነይሩ። እዚ ዝበልክዮ ሕፅረታት ኣሎ ኣብ ኩሉ። ግን እንታይ ክብል ደሊ ኣነ ዝያዳ ንህዝቢ ማለት እዩ፣ ህዝቢ ሕብረተሰብ ናትካ ባዕልኻ ኢኻ ትዕቅቦ፣ ካልእ ሰብ ኣይዕቅበልካን። ሕብረተሰብ ናትካ እንተዓቂብካ ጥራይ እቲ ሕብረተሰብ ኣብኡ ዘሎ ክቕበለካ ድኽእል። ንሕና ስደት ኢና ዘለና፣ ካልእ ሕብረተሰብ እዩ ተቐቢልና ዘሎ። ስለዚ እቲ ሕብረተሰብ እዚ ናህና ኤርትራዊ ይኹን ከማን ዓይነት ቋንቋ ዝዛረብ ይኹን ነዚ ሜድያ እዚ ባዕሉ ጎስጓስ ክገብረሉ፣ ኣብ ፌስቡክ ይኹን ኣብ ዋትሳፕ ይኹን ኣብ ዝኾነ ይኹን ነገራት ዘሎ ከዓ ሼር ክብሎ፣ በዚ ሰዓት እዚ በዚ ግዜ እዚ ኣድላይ እዩ ንዓና። ምኽንያቱ ሓበሬታ ብዘይ ምርካብ ዝጠፍእ ሰብ ናትካ ሕብረተሰብ እዩ፣ ናይ ካልእ ሕብረተሰብ ኣይኮነን። ስለዚ ዝረኣየ ወላ ዝሰምዕ ዘሎ ተኸታታሊና ማለት እዩ፣ ፌስቡክ ይኹን ዋትሳፕ ይኹን ከምዚ ሙዚቃ ወፂ ሼር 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 ንብሎ፣ ሼር ክንብሎ ክንክእል ኣለና፣ ኢንፎርሜሽን ስለ ዝኾነ። ንዕቤት ናይዛ ራድዮ እዚኣ ሲ ክነርእዮ ክንክእል ኣለና። በዚ ኣጋጣሚ እዚ ከዓ ርሑስ ኣውደ ዓመት ክብሎ ደሊ ንሙሉእ ህዝቢ ኤርትራ፣ ንሙሉእ ኣብ ስደት ዘሎ ተቐማጢ ማለት እዩ ኤርትራዊ። ጽቡቅ ኣለኺ። ንሕና እውን ኣዚና ነመስግነኪ፣ ንዓኺ፣ ንደቅኽን፣ ንበዓል ቤትክን፣ ንኩሎም ፈተውትኺ ኣብ ውሽጢ ኤርትራን ኣብዝን፣ ንመላእ ህዝቢ ኤርትራ ኣብ ውሽጢ ዓድን ኣብዝን፣ ንመላእ ምእመናን ክርስትና ርሑስ ኣውደ ዓመት ንምነ። ኣብ ቀጻሊ መደባትና እውን ከምዚ ዝበለ ሓናጺ ሓሳባት ክትብና ተስፋ ንገብር። የቐኒልና መርከብ። ብሩኽ መዓልቲ። ሓረ፣ ኣሜን ንኩላትና። ቻው። ዝኸበርኩምን ዝኸበርክንን ተኸታተልትና፣ መደብና በዛ እትሰምዕዋ ዘለኹም ናይ ነብሲ ሄሪት ድምፃዊት ኣዴና ወይዘሮ ፀሃይቱ በራኺ ክንሰናበት ኢና። ንኩልኹም ኣብዚ ሓሳባትኩም ዘካፈልኩምና ተኸታተልትና ኣዚና ነመስግነኩም። እቶም ካልኦት ኣብዚ ብናይ ቴሌፎን ዕድል ዘይረኸብኩም እውን ኣብ ፌስቡክን ኣብ ዩቲብን ሓሳባትኩምን ርእይቶታትኩምን ክትገድፉልና ተስፋ ንገብር። ንኩልኹም ሰማዕትና፣ ንመላእ ህዝቢ ኤርትራን ምእመናን ክርስትናን ከኣ ርሑስ በዓል ፋሲካ ንብል። ሰናይ ቅነ። እስካብ ዝመጽእ ወርሒ ኣብ ዘለናዮ ሰላምን ጥዕናን ንኩልና።